ነብሰይ ተኽብረካ ኣላ ኣባ። ኣባየ፣ ኣቦ፣ ኣቦ፣ ሃሌሉያ። እቲ ካባኻ ዝተዋህበኒ ኣባ፣ ኣቦ ዝብል መንፈስ ውሉድነት፣ እሱ በቃ ርእሰ ምትእምማነይ ኮይኑኒ ኣቦየ፣ ኣቦ ክብለካ ኣብ ቤትካ መጽየ። ሃሌሉያ። የዘላለም አምላክ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። ትሰግደልካ ኣላ ነብሰይ፣ ትሰግደልካ ኣላ ነብሰይ፣ ክብሪ ትበካ ኣላ ነብሰይ፣ ትዕብየካ ኣላ ነብሰይ። ሃሌሉያ። ናይ ዘላለም ኣምላክ ነፍሴ ታከብርሃለች፣ ታከብርሃለች። የዘላለም አምላክ ታመልክሃለች። ነብሰይ ትዕብየካ ኣላ ኣቦ፣ ሃሌሉያ። ነብሰይ ክብሪ ትበካ ኣላ ኣቦ፣ ሃሌሉያ። No matter what፣ ብዘየገድስ ከመይ መጽየ፣ ከመይ ሓዲረ፣ ከመይ ቀንየ፣ እንታይ ኣለኹ፣ ከመይ እንታይ ከቢብኒ ኣሎ፣ እግዚኣብሔር ምስጋና ስለ ዝግብኣካ ምስጋና ትበካ ኣላ ነብሰይ። ካብ ኩነታተይ ሕልፍ ኢለ ወጽየ፣ እቲ ዝግብኣካ ምስጋና ሒዘ መጽየ። ሃሌሉያ፣ ሃሌሉያ። እግዚኣብሔር ኣቦ ምሕረትካ ንዘለኣለም እዩ። ሃሌሉያ። እሞ የመስግነካ ኣለኹ። ለውሃትካ ካብ ህይወት ይበልጽ እሞ የመስግነካ ኣለኹ። የዘላለም አምላክ ነፍሴ ታመልክሃለች፣ ታመልክሃለች። ነፍሴ ታከብርሃለች፣ ታከብርሃለች። ኣቦዬ፣ ነብሰይ ትዕብየካ ኣላ፣ ዓብዪ ኢኻ ትብለካ ኣላ። የዘላለም አባት ነፍሴ ታከብርሃለች፣ ታከብርሃለች፣ ታከብርሃለች። ኣባይ ኢየሱስ፣ ነብሰይ ትዕብየካ ኣላ። ሃሌሉያ። ኣቲ ነብሰይ ንኣምላኽ ኣመስግንዮ። ሃሌሉያ። ዝተገብረልኪ ኩሉ ኣይትረስዕዮ። ሃሌሉያ። የሱስ እሱ ንሕማምኪ ድፍውስ። ሃሌሉያ። ንዘላለም ኣምላክ ነፍሴ ታከብርሃለች፣ ታከብርሃለች። ኣቦዬ ተመስገን፣ ኣቦዬ ተመስገን። ሃሌሉያ። የዘላለም አምላክ ነፍሴ ታከብርሃለች፣ ታከብርሃለች። ዘላለም አምላክ ነፍሴ ታከብርሃለች፣ ታከብርሃለች። ትሰግደልካ ኣላ ነብሰይ፣ ኣንጊሃ ትሰግደልካ ኣላ ነብሰይ፣ ኣንጊሃ ተመስግነካ ኣላ ነብሰይ፣ ኣንጊሃ ትዕብየካ ኣላ ነብሰይ፣ ኣንጊሃ ንስምካ ተግንኖ ኣላ ነብሰይ፣ ኣንጊሃ ንዓኻ ትሰግድ ኣላ ነብሰይ። ኩሉ ሓይሊ ዘበለ፣ ኩሉ ልዕል ዝበለ ይኹን ትሕት ዝበለ፣ ሃሌሉያ፣ ኩሉ ንኽብሪ ኣምላኽ ይሰግድ። እግዚኣብሔር ይመስገን። ንዘላለም ኣምላክ። መዝሙር ዳዊት፣ እግዚኣብሔር ይመስገን። ሃሌሉያ። 103 ካብ 1 ጀሚረ። እግዚኣብሔር ይባረኽ። ሃሌሉያ። ሎመዓልቲ ጸሎትና ብኡ ክንጅምር ኢና። እግዚኣብሔር ስለ ዝግብኦ። ነብሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ቅዱስ ስሙ ይባርኽ። ሃሌሉያ። ነብሰይ ንእግዚኣብሔር ባርኺ፣ እቲ ተገብረልኪ ሰናይ ኩሉ ከኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህሊ ምሕረት ዝኸለለኪ፣ ንድሌትኪ ብጽቡቕ ነገር ዘጽግብ እዩ እሞ፣ ንእስነትኪ ከም ንስሪ ይሕደስ። እግዚኣብሔርሲ ንኹሎም ጥቑዓት ጽድቅን ፍትሕን ይገብር እዩ። መገድታቱ ንሙሴ፣ ግብርታቱ ንደቂ እስራኤል ኣፍለጠ። ሃሌሉያ። እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓይ፣ ብሳህሊ ድማ ምሉእ። ሃሌሉያ። የዘላለም አምላክ ነፍሴ ታከብርሃለች፣ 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 የዘብርሃለች፣ ታከብርሃለች። ንድሌታትኪ ኩሉ ብጽቡቕ ዝመልስ፣ ሃሌሉያ። ንሕማምኪ ድፍውስ፣ ነብሰይ ንእስነትኪ ከም ንስሪ ዝሕድስ ኣምላኺ፣ ሃሌሉያ። እቲ ትማሊ ዝገበረልኪ ሰናይ ትረስዒ፣ ኣዘክረዋ እስኪ፣ ሃሌሉያ። እቲ ዘለኣለማዊ ኣምላኽ ምስ ኩነታት ዘይተሓሓዝ፣ ምስ ነገራት ዘይተሓሓዝ ኣምላኽ ኣማልኽቲ፣ ጎይታ ጎይቶት፣ ንጉስ ነገስታት፣ ሃሌሉያ። ብሳህሊ ምሉእ፣ በዓል ምሉእ ምሕረት፣ በዓል ብዙሕ ምሕረት፣ ሃሌሉያ። ኣረ እግዚኣብሔር ኣመስግንዎ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ኢሉ ዳዊት፣ ሃሌሉያ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ሃሌሉያ፣ ሃሌሉያ። የዘላለም አባት ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ንጉስ ነፍሴ ታከብርሃለች፣ ታከብርሃለች። ደይ መደይ ኢለ የኽብረካ ኣለኹ ኣቦየ፣ ደይ መደይ ኢለ፣ ኮነ ኢለ፣ ሃሌሉያ። ካብ ርእሰይ ወፂኤ፣ ካብ ሕቶታተይ እስኻ ጽናሕ ኢለ፣ ሃሌሉያ። ነገራተይ ገዲፌ፣ ሃሌሉያ። ስምዒታተይ ጎሴ፣ ሃሌሉያ። ነብሰይ ደይ መደይ ኢላ ተመስግነካ ኣቦ፣ ደይ መደይ ኢላ፣ ሃሌሉያ። ኮነ ኢለ፣ ደይ መደይ ኢለ እግዚኣብሔር ስምካ የዕብዮ፣ ሃሌሉያ። ኩነታተይ እኳ ኖእ ተበለኒ፣ ከመይ ገይሩ ይኾነለይ እቲ ናይ ትማሊ ሰናይ ክርስዖ? ከመይ ኢሉ ይኾነለይ እቲ ትማሊ ዝተገብረለይ? እቲ ናይ ትማሊ ዓወት እኮ ንሎሚ እምነተይ እዩ፣ ሃሌሉያ። ናይ ሎሚ እምነት እቲ ትማሊ ዝተገብረለይ እዩ፣ ሃሌሉያ። የዘላለም አባት ነፍሴ ታከብርሃለች፣ ታከብርሃለች። ሃሌሉያ። የዘላለም አምላክ ነፍሴ ታመልክሃለች፣ ታመልክሃለች። ንዝኾነ ይኹን ኣየምልኽን እየ ኣነ፣ ንኹነታተይ ኣየምልኾን እየ፣ ነቲ ዘለኒ ኣለኒ ዝብሎ ኣየምልኾን እየ። ሓንቲ ኣለኒ ዝብሎ ንስኻ እየ ጽባቐይ፣ ዕርደይ፣ ከውሐይ፣ መናገፍየይ፣ ጸግዐይ፣ መልክዐይ፣ ጽባቐይ ንስኻ በይንኻ። ኣቦ፣ ናይ ዘለኣለም ኣቦ፣ ናይ ዘለኣለም ኣምላኽ፣ ካብ ዘለኣለም ንዘለኣለም ትነብር፣ ዘለኣለም ፈጢርካ ኣብ ዘለኣለም ትነብር፣ ዘይትልወጥ፣ ዘይትቕየር። ሃሌሉያ። ኩሉ ብግዜ ተሓጺሩ ክሓልፍ፣ ንስኻ ዘይትሓልፍ። ኣረ ስምካ ይባረኽ። ኣረ ስሙ ዕብይዎ። ሃሌሉያ። ኣረ ባረኽዎ ነዚ ኣምላኽ እዚ። ኣረ ደይ መደይ ኢልኩም ካብ ኩነታትኩም ወፂኹም። ሃሌሉያ። ስለ ዝዓመረካ፣ ስለ ዝጠዓመካ፣ ስለ ዝማሞቐካ ደይኮነስ፣ ኣብቲ ደይ ጥዑም ዋላ፣ ኣብቲ ደይ ሓይሽ ዋላ፣ ኣብቲ ደይ መስል ዋላ፣ ኣብቲ ዘይረአ ዋላ፣ ኣብቲ ጸልማት ዋላ፣ ኣብቲ ሲኦል ዋላ፣ ኣብቲ ሲኦል እኳ መንጸፈይ ተገበርኩስ ኢሉ ዳዊት፣ ኣብኡ ንስኻ ኣለኻ ኢሉ። ሃሌሉያ። ኣምላኽ ዘይብሉ ወላ ሓደ ቦታ የለን። ንሱ ዘይሪኦ መዓሙቕ የለን። ካብኡ ዝሽፈን ጸልማት የለን። እቲ ክፉእ ልብና እኳ ኣየሸገሮን ንእግዚኣብሔር። እቲ ክፉእ ሓሳባተይ ከማን ኣየሸገሮን። ጎይታ ንሱ ኣምላኽ እዩ። ሃሌሉያ። የዘላለም አባት ነፍሴ ታከብርሃለች፣ ታከብርሃለች። የዘላለም አምላክ ነፍሴ ታከብርሃለች፣ ታከብርሃለች። የዘላለም ቅዱስ ነፍሴ ታመልክሃለች፣ ታመልክሃለች። ካብ ልበይ ዝኾነ ምስጋናይ ኣቦ ንዓኻ። ደይ መደይ ኢለ ኣቦ፣ ደይ መደይ ኢለ፣ ኮነ ኢለ፣ ሃሌሉያ። እስኪ ኩነታተይ ይጸጋዕ፣ እስኪ ተዓጾ ንሱ፣ ንስኻ ክበር ኣብ ህይወተይ፣ ንስኻ፣ ሃሌሉያ። ካብ ሃበኒ፣ ቅድሚ ግበረለይ፣ ቅድሚ እዚ ግበረለይ፣ ቅድሚ ሕቶይ መልሶ፣ ንስኻ ዕበ ኣብ ህይወተይ፣ ንስኻ ክበር ኣብ ህይወተይ፣ ንስኻ ንገስ ኣብ ህይወተይ፣ ንስኻ በይንኻ ተመለኽ። ካብ ኩነታተይ ወጼ፣ ካብቲ ዝኸልከለኒ፣ ካብቲ ቀጽሪ ወጼ፣ ካብቲ ማሕለኻታት ወጼ፣ ካብቲ ሊሚት ዝገበረኒ ወጼ፣ ነብሰይ ንዓኻ ተመስግነካ ኣላ። ነብሰይ ንዓኻ ተኽብረካ ኣላ፣ ተምልኸካ ኣላ፣ ትሰግደልካ ኣላ። ስለ ዝግብኣካ ኣምላኸይ፣ ስለ ዝኾንካ ኣምላኸይ። ኣነ ግና ኣብ ቅዱስ ከረነይ ንጉሰይ ሸምኩ ኢሉ። ሃሌሉያ። ድርሳናተይ ንዕኡ እልል የውፅእ። ሃሌሉያ። ጽቡቕ ዘበለ ነገር የውፅእ፣ ምስጋና የውፅእ። ሃሌሉያ። የዘላለም አምላክ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ንጉስ ነፍሴ ትሰግዳለች፣ ትሰግዳለች። ሃሌሉያ። ትሰግድ እያ ነብሰይ ንኽብርኻ፣ ክትሰግድ እያ። ኣብራኸይ ብርክኽ ክብላ እየን ንዓኻ። ሃሌሉያ። ስለ ዝግብኣካ ዝንብርከኸሉ ዝጉንበሓሉ ወላ ሓደ ምኽንያት የብለይን። ሓንቲ ንስኻ ኢኻ ኣብ ህይወተይ። ክብሪ ንዓኻ ንበይንኻ ይኹን፣ መጎስ ንዓኻ ንበይንኻ ይኹን። ሃሌሉያ። እልልታ፣ ክብሪ ኩሉ ንዓኻ ንበይንኻ ይኹን። ሃሌሉያ። ዕልልልልልልልል። ኣታ ንሕማመይ ድፈወስካ፣ ንንእሰነተይ ከም ንስሪ ትሕውስ ትሕድስ። ሃሌሉያ። ንድሌታተይ ኩሉ ብጽቡቕ መልሲ ትምልስ። ሃሌሉያ። ርሕሩሕ፣ በቃ በዓል ሙሉእ ሳህሊ፣ በዓል ብዙሕ ምሕረት። ሃሌሉያ። ንኹራ ደንጓይ፣ ንእከይ ተጣዓሲ። ሃሌሉያ። የሱስ፣ የሱስ። Thank you, Jesus. ሃሌሉያ። ህላውነትካ ይስምዓኒ ኣሎ። I feel it ኣባዬ፣ I feel it. በቃ ኣብዚ ይኹን ምዕዋል ምሕዳረይ፣ ኣብኡ ኣብቲ ህላውነትካ፣ ኣብቲ ንስኻ ዘለኻዮ፣ ኣብቲ ንስኻ ትርከበሉ ጽቡቕ ቦታ፣ ኣብኡ ምዕዋል ምሕዳር ይኹነለይ ኣቦ፣ ኣቦዬ። ሃሌሉያ። ብርኪ ዘበለ ንዓኻ ይሰግድ ኣቦ። ንሕና ስቕ ተበልና፣ ኣእማን የመስግኑኻ፣ ኣዕዋፍ ይዝምራልካ፣ ግኡዛን የመልክኹኻ። ሃሌሉያ። ፍጥረት ስራሕካ የዘንቱ፣ ፍጥረታት ኩሎም ናትካ ዕቤት የርእዩ፣ በቃ ይዛረቡ። ሃሌሉያ። ኣነ ድማ ግኡዝ ኣይኮንኩን። ሃሌሉያ። ተገይርለይ ከሎ ስቕ ክብል ኣይኮነለይን እዩ። ሃሌሉያ። ስቕ ዝብል ግኡዝ በቃ እምኒ ኣይኮንኩን። እምኒ እኳ ንባዕላ፣ ሃሌሉያ፣ ተመስግነካ። ጎቦታት፣ ኣኽራናት፣ ባሕሪ፣ ወሓይዛት ስራሕካ የዘንቱ። ኣነ ስቕ እንተበልኩ ፍጥረት የመስግነካ። ኣምላኽ፣ ኣምላኽ ኣማልኽቲ። ሃሌሉያ። ኣማልኽቲ ኣህዛብ ኣይሪኡን ኣይሰምዑን። ሃሌሉያ። ዋላ እቶም ደምልኽዎም ንባዕሎም ከንቱ እዮም። ኩሎም ከንቱ እዮም። ኣእምሮ የብሎምን ኢሉ ቃል ኣምላኽ። ኣነ ግና ነቲ ኣምላኽ ኣማልኽቲ፣ ጎይታ ጎይቶት፣ ፈጣሪ ኩሉ ንዓኻ ምፍላጥ ስለ ዝኾነለይ የመስግነካ ኣለኹ። ጎይታ፣ ኣብታ ሕንጽቲ ዕላማ፣ ኣብታ፣ ሃሌሉያ፣ ናብ ዘለኣለም ትወስድ መንገዲ፣ ህይወት፣ ሓቅን መንገድን ስለ ዝተጸንበርኩ ጎይታ የመስግነካ ኣለኹ። እኖ ምስ ቅዱሳንካ ስለ ዝሓወስካኒ የመስግነካ ኣለኹ። ሃሌሉያ፣ ሃሌሉያ። ጸልማተይ ገፊፍካ ብርሃን ዘውጻእካለይ ንስኻ ኢኻ። ሃሌሉያ። ብፍርሒ ኣብቲ ናይ ወይኒ መዝበጢ ስርናይ ክዘብጥ ኣታ ሓያል ጅግና ኢልካ ጸዋዕኻኒ። ናይ ምድረ በዳ ዓርከይ፣ ሃሌሉያ። ናይ ምድረ በዳ ዓርከይ፣ ጸዋረይ፣ ሃሌሉያ። ዘሕለፍካኒ ንስኻ፣ ሃሌሉያ። ዘይሕለፍ ዘሕለፍካኒ፣ ሃሌሉያ፣ የሱስ። የዘላለም አምላክ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ቅዱስ ነፍሴ ታከብርሃለች። ሕጂ ድማ እግዚኣብሔር ይመስገን፣ ሎመዓልቲ ኣብ ውሽጠይ መጺኡ ዘሎ ሙሉእ ለይቲ ምሳይ ዝሓደረ ምስ ጎይታ ኩሉ ይከኣል እዩ ኣሕዋተይ። ሃሌሉያ። በቲ ሓይሊ ዝህበኒ ኩሉ እኽእሎ ኢሉ ጳውሎስ፣ ፊልጲ 4 ምዕራፍ 13። ሃሌሉያ። በቲ ዝበኒ ሓይሊ ኩሉ ይኽእሎ ኢሉ፣ እግዚኣብሔር ይመስገን። ሃሌሉያ። እወ እቲ ዘይከኣል ይከኣል እዩ። ሃሌሉያ። እወ ይከኣል እዩ። ሃሌሉያ። ይከኣል እዩ፣ ይከኣል እዩ፣ ይከኣል እዩ። ኣምላኽ ምሳኻ ተሎ ይከኣል እዩ። ኧረ ብደንቢ ይከኣል እዩ፣ ይከኣል እዩ፣ ይከኣል እዩ። ኣታ ኣነ ንስኹም እኮ ናይ ዘለኣለም ህይወት ሕቶ ዝተመለሰልና ሰባት እኳ ኢና። ኣብ መንጎ ሞትን መንግስቲ ኣምላኽን፣ ኣብ መንጎ ጸልማትን መንግስቲ ሕቶ ናይ ዘለኣለም ህይወት ዝተመለሰልና ሰባት እኳ ኢና። እሱ ጥራይ ኣይኣኽለና። ናይ እግዚኣብሔር ከኣልነት እኮ ብኹነታትና፣ ብህይወትና፣ በቲ ዘለናዮ ኩነታት ወይ ብዝሓደርናዮ ብዝመፀናዮ መፃፅኣ በቃ ብኡ እኮ ኣይግመትን እዩ እግዚኣብሔር። እንታይ ኢሉ ኣብ ኢሳያስ? ሃሌሉያ። ኢሳያስ ምዕራፍ፣ ሃሌሉያ። የዘላለም ኣምላክ ነፍሲ ታከብረሃለች። ትንቢት ኢሳያስ ምዕራፍ 43፣ ሃሌሉያ። ብማያት ምስ ትሓልፍ ምሳኻ እየ ዝኸውን፣ ብውሒዝ ምስ ትሳገር ከኣ ኣይከጥሕለካን እዩ፣ ብሓዊ ምስ ትኸይድ ኣይከንድደካን እዩ፣ ሃልሃልታ ኣይከምኾካን እዩ። ኣነ እግዚኣብሔር ኣምላኽ እቲ ናይ እስራኤል ቅዱስ መድሓኒኻ እየ እሞ ካብ ግብፂ በጃኻ ኢትዮጵያን ሳባን ካብ ክንዳኻ ሓለፍኩ ይብል ቃል ኣምላኽ። ሃሌሉያ፣ ሃሌሉያ። ሓፈስታ ህይወት ድዩ ድልብልበካ ዘሎ ሕጂ? ይከኣል እዩ ምስ ጎይታ። ሓፈስታ ናይ ህይወት ከቢድ ጎደና ድዩ ዝኸብደካ ዘሎ? ይከኣል እዩ፣ ይከኣል እዩ ይብለካ ኣሎ ኣምላኽ። ይከኣል እዩ ሓፍተይ፣ ይከኣል እዩ ሓወይ። ብማያት ዲኻ ትሓልፍ ዘለኻ? ማያት ጠጠው ከብል እኳ ዝኽእል ኣምላኽ እዩ፣ ግና ብማያት ምሕላፍካ ንዓኻ ክጠቕመካ እዩ። ብሓዊ ሎሚ ምሕላፍኪ ሎሚ ንዓኺ ሎሚ ክብርትዓኪ ይኽእል እዩ፣ ሎሚ ክመረኪ ይኽእል እዩ። ጽባሕ ግን መወሊዕኺ እዩ። ሃሌሉያ። ወርቂ ኾንካ ክትወፂ ኢኻ። እግዚኣብሔር ይመስገን። ይከኣል እዩ። በቃ ረድረድ ዝበለ ጸብሪ ዋላ ተኸድካ፣ ሃሌሉያ፣ ኣይከስጥመካን እዩ። ብማየት ምስ ትሓልፍ ኣይከጥሕለካን እዩ። ብሓዊ ምስ ትሓልፍ ኣይከምኾካን። ሓዊ እንታይ እዩ ዝገብር? ነቲ ዝነበረ ነገር ዘይነበረ እዩ ዝገብር። ንሕና ግን ፍሉያት ሰባት ኢና፣ ፍሉያት ፍጥረታት ኢና። ቃል ኣምላኽ ዝበረሃልና፣ ወንጌል ዝበረሃልና፣ ናይ ዘለኣለም ህይወት ዘለና ሰባት ኢና። ስለዚ ሓዊ ንዓና ኣይንድደናን እዩ። ማያት ኣየስጥመናን እዩ። ማያት ንሪኦ ኢና። ናቹራል ዲዛስተር፣ በቃ ነገራት ከም ዘየለ ገይሩ በጻቢጹ ዝኸይድ ማይ፣ ሓይሊ ዘለዎ ናይ ተፈጥሮ መዕነዊ እዩ። ሃሌሉያ። ንዓይ ንዓኹም ግን ኣይከጥሕለናን እዩ። ኣይክጥሕልን ኢኻ፣ ኣይክጥሕልን ኢኺ። ሃሌሉያ። እግዚኣብሔር ተበጅኪ እዩ። በጃኻ ንኢትዮጵያን ንሳባን ሃበ። ሃሌሉያ። ኣረ ክንደይ ከመይ ዝበለ ኣምላኽ እዩ እዚ! ኣረ ከመይ ዝበለ ኣምላኽ እዩ! ሃሌሉያ። ነዚስ ክንሓምዮ፣ ነዚስ ክንግምቶ ብኹነታትና በታ ደይትጠቅም ክንዲ ንእሽተይ ጭራም ንዓና እኳ እዩ ዓቢ ኮይኑ ዝስምዓና። ኣብ ቅድሚ ኣምላኽ እኮ በቃ ምንም ኣይኮነን። ኣኽራን ህይወት፣ ኣኽራን ጥዕና፣ ኣኽራን ፋይናንሻል፣ ኣኽራን ወርኤቨር፣ በቃ ኣኽራንኩም ኣምጽዎ ናብ ኣምላኽ። ወላ ሓደ ኣይኮነን ኣብ ቅድሚ እግዚኣብሔር። ይከኣል እዩ፣ ይከኣል እዩ። ከመይ ሓዲርካ፣ ከመይ ውዒልካ፣ ከመይ ቀኒኻ ብዘየገድስ ምስ ኣምላኽ ግን ይከኣል እዩ፣ ይከኣል እዩ። ኣውጅዎ፣ ሎም መዓልቲ እውጅ ኣለኹ። ይከኣል እዩ ብጽድቂ ክመላለስ። ሃሌሉያ። ይከኣል እዩ ኣብ ናይ እምነት ጎደና ክምርሽ። ይከኣል እዩ ኣብቲ ጸልማት ብርሃን ይኹን ኢለ ክእውጅ። ሃሌሉያ። ይከኣል እዩ፣ ይከኣል እዩ። ጥዕና እንተኾነ፣ ሕማሙ እንተኾነ ይከኣል እዩ። ኩሉ ኣብ ኢዱ እዩ። እግዚኣብሔር እቲ ክገብር፣ እቲ ክቐትል፣ ከሕዊ፣ ከተስእ፣ ከደቅስ ዝኽእል ንሱ ጥራሕ እዩ። ኣይትወከሎ ሕክምና፣ ኣይትወከሎ ፍልጠትካ፣ ኣይትወከሎ እቲ ስኻ ብተመክሮ ብኤክስፐሪንስ ዘምጻእካዮ ፍልጠት። ኣብ ቃሉ ተወከል። ሃሌሉያ፣ ሃሌሉያ። Thank you, Jesus. ሃሌሉያ፣ ሃሌሉያ። ከበድቲ መዓልታተይ ከመይ ኢለ ሰጊረዮ፣ እንቃዓ ብዝሒ ጾረይ ከመይ ኢለ ሓሊፈዮ። መን ከተረዲኡላ ነብሰይ ሪኡ ውርደታ፣ ህይወተይ ክትሕደስ መን እዩ ዝገመታ? ሃሌሉያ። ናይ ሕሉፍ ዘይኮነ መጻኢ ኣርእዩኒ፣ ደጊምካ ክትሕደስ ይከኣል ኢሉኒ፣ ኩሉ ኣኽኢሉኒ። ናይ ትማል ዘይኮነ መጻኢ ኣርእዩኒ፣ ደጊምካ ክትሕደስ ይከኣል ኢሉኒ፣ ኩሉ ኣኽኢሉኒ። ሃሌሉያ። ከመይ ኢልኪ ሓሊፍክዮ እቲ ከቢድ ጾርኪ? ከመይ ጌርካ ክኢልካዮ? እንቅዓ ብዝሒ ሕቶኻ፣ እንቅዓ ጾርካ። ሃሌሉያ። ምስ ኣምላኽ እኮ ኣይና ሓሊፍናዮ። ኣበይ መሃለና? እስኪ ዘክርዋ ነብስኹም። ኣነ ኣበይ ምሃለኹ? ተረሲዐ ምሃለኹ። ቀደም ተረሲዐ ነይራ ተባሂለ ምሓለፍኩ። ኣለኹ፣ ኣኽኢሉኒ፣ ኣብቂዑኒ ንሱ ስለ ዝከኣል። ሃሌሉያ። ይከኣል እዩ ክብል ተኣሚነ ንስሙ። ይከኣል እዩ ክብል ተኣሚነ ንቓሉ። ይከኣል እዩ፣ ይከኣል እዩ፣ ይከኣል እዩ። ሃሌሉያ። ይከኣል እዩ፣ ይከኣል እዩ። ሕቶት ክምለስ ይከኣል እዩ፣ ይከኣል እዩ። ናይ ሞት ኣዋጅ ብህይወት ክምለስ ይከኣል እዩ። ሃሌሉያ። ናይ ክሳራ መንገዲ ብመኽሰብ ክምለስ ይከኣል እዩ። እተን ዝጠፍኣ መዓልታትካ ብካሕሳ ክምለሳ ይከኣላ እየን። እንደው ክንድቲ ዝመጽእ፣ ክንድቲ ካሕሳ ትካሕሶ ኸማን እቲ መከራ ክንድኡ ይመጽእን እዩ። ሃሌሉያ። ይከኣል እዩ። ሎም መዓልቲ ደቅና ክንዕቢ ብጥበብ ይከኣል እዩ። ብጥበብ ክንመላለስ ከም ለበማት ግዜ ዓዲግና ክንመላለስ ይከኣል እዩ። ቃል ኣምላኽ ምንባብ ገደብ ዝኾነና። ሃሌሉያ። ይከኣል እዩ። ይከኣል እዩ። ምጽላይ ይከኣል እዩ። ይከኣል እዩ። ይከኣል እዩ። ኣብ ልዕሊ ኩነታትካ ብዓወት ምምልላስ ይከኣል እዩ። ይከኣል እዩ። ብሓቂ ኣርጊጸ እብለኩም ኣለኹ። ይከኣል እዩ። ሳምታይምስ ካብቲ ናይ ኣምላኽ ከኣልነት እቲ ሕቶታትካ፣ እቲ ሽግራትካ፣ እቲ በቃ እቲ መከራኻ ጎሊሑ ክረአ ይከኣል እዩ። ኢትስ ናቹራል፣ ከምኡ እዩ። ቴምፖራሪ እዩ። ግን ናተይ ናትኩም ሕቶ ናይ ዘለኣለም ህይወት ዝረኸብና ሰባት ናይ ዘለኣለም በቃ ኣብ መንጎ መንግስቲ ኣምላኽን መንግስቲ ጸልማትን ሕቶና ዝተመለሰ። ሃሌሉያ። ናይ ዘለኣለም ህይወት ዘላትና ካበይ መጺና ናበይ ንኸይድ ንፈልጥ ሰባት ክንስና ሎሚ ግራ ከይኣትወና። ሃሌሉያ። ጎሊሑ እንድሕር ረኣየካ ኣሎ ሽግርካ ሓሳዊ በሎ። ሓሳዊ እዩ ኩነታትካ። ሓሳዊ እዩ ሰይጣን። ንሓሶት ኣቦኣ ኢሉ በቃ። ካበይ ከየምጽኡ ሕሱ ካብ ርእሱ። እግዚኣብሔር ግን እሙን እዩ። እቲ ዘኽእል ምሳኻ እዩ። እቲ ዘክእል ምሳኻ እዩ። ሃሌሉያ። የሱስ ሃሌሉያ። ከበድቲ መዓልታተይ ከመይ ኢለ ሰጊረዮ፣ እንቅዓ ብዝሒ ጾረይ ከመይ ኢለ ክኢለዮ። መን ከተረዲኡላ ነብሰይ ሪኡ ውርደታ፣ ደጊማ ክትሕደስ መን እዩ ዝገመታ? ሃሌሉያ። ናይ ትማል ዘይኮነ መጻኢ ኣርእዩኒ፣ ደጊምካ ክትሕደስ ይከኣል ኢሉኒ፣ ኩሉ ናኽኢሉኒ። ይከኣል እዩ ክብል ተኣሚነ። በና ግና ኸ በቃ ኣይጸበናን ኢሉ በቃ። እንታይ ስለ ዝኾንና? ፍሉያት ሰብ ስለ ዝኾንና? የስ፣ ዊ ኣር ፍሉያት። ሃሌሉያ። ህዝቢ ኣምላኽ ኢና። ሃሌሉያ። ከምቲ ቃል ኣምላኽ፣ ከምቲ ዳዊት ዝበሎ። ሃሌሉያ። ሃሌሉያ። ንሙሴ ሕግታቱ፣ ንእስራኤል ድማ መንገዱ ኣርእይዋ እዩ። ሃሌሉያ። ሃሌሉያ። የስ፣ ይከኣል እዩ። መንገዱ ስለ ዘርኣየኒ። ሃሌሉያ። መንገዱ፣ እቲ ሕያዋይ ጓሳ ቀቅድመይ ዝሓልፍ። ሃሌሉያ። ድንጉር ሰጥ እንዳበለ፣ በቃ ንዒ ጓለይ ይከኣል እዩ። ንዒ በዚ እንዳበለ፣ ጋይድ እንዳገበረ። የስ፣ ይከኣል እዩ። ኩነታተይ ደይስጠመኒ፣ ነቲ ከኣሊ ሒዘ እየ። ሃሌሉያ። እቲ ዝኽእል ምሳይ ስለ ዘሎ። ሃሌሉያ። ይከኣል እዩ ክብል እየ ተኣሚነ ንቓሉ። ሃሌሉያ። ይከኣል እዩ ክብል እየ ተኣሚነ ንቓሉ። የሱስ፣ የሱስ ከኣሊ ኩሉ፣ ከኣሊ ዝገበርካኒ። መን ሓሲብዎ? መን ሓሲብዎ ኣብዚ ክትረኽብዋ ንነብስኹም? ኣብዚ መጺኹም ንብዙሓት ሰባት ክትኮኑ ሓሲብኩምዎ ትፈልጡ? የስ፣ ስለ ዝከኣል ግን ከምኡ ኣኽኢሉና እግዚኣብሔር ይመስገን። ሃሌሉያ። ይከኣል እዩ። ኩሉ ይከኣል እዩ። በቲ ዝበና ሓይሊ ኩሉ ይከኣል እዩ። ኣነ ንስኻትኩም ጥራሕ ኢና ንድርቶ ሓይሊ ኣምላኽ። ብዝፈቐድናዮ ቁጽሪ ሓይሊ ኣምላኽ ኣብ ህይወትና ክከሃድ ብግዲ እዩ። ሃሌሉያ። ብቃል ኣምላኽ ዝመልኣናዮ መንገዲ በቃ ብእኡ መጠን ድማ ኣብ ህይወትና እቲ ሓይሊ እግዚኣብሔር፣ እቲ ዝገብር ሓይሊ ካባና ሓሊፉ ንብዙሓት ሰባት ክኸውን ክንሪኦ ኢና። ሃሌሉያ። ግና ኣብ ከኣልነቱ ንተኣማመን፣ ኣብኡ ንውደቕ፣ ኣብኡ ንወከል። ኣብ ከኣልነትና ኣይንጸጋዕ፣ ኣብ ናትና ንብሎ ሓሳባትና ኣይንጸጋዕ። ኣይድሕነካን እዩ ንሱ። ንዝኾነ መዓልቲ ይኮነካን እዩ። እግዚኣብሔር ያው ምስክረይ፣ ኣነ ከመይ ሓዲረ ባዕለይ ይፈልጣ። ክመጽእ ክሳብ ምኽኣል ዝኽስእን እየ ኮይነ ነይረ። ግና ኣኽኢሉኒ ኣብዚ ንሀለኹ። ሃሌሉያ። ሓይሊ ሂቡኒ ንሱ። በቃ ኣእጋረይ ኣቤናኒ፣ በቃ ሓሚመ ሓዲረ። እግዚኣብሔር ግና ኣኽኢሉኒ። ኣሜን። እሱ ስለ ምሳይ ዘሎ፣ እሱ ስለ ምሳይ ዘሎ ኣብቂዑኒ። ሃሌሉያ። ኣብ ቤቱ ደው ክብል፣ ክዕጣን ክዓጥን ከመስግን ከገልግሎ ንሱ ኢደይ ሒዙ ወጥጥ ኣቢሉ ሓይሊ ሂቡ ብቕድመይን ብድሕረይን እንዳደፍአ። ሃሌሉያ። ኢየሱስ ህያው እዩ። ብኹነታትና ኣይንገድቦ ንኣምላኽ። ሎሚ መንፈስ ቅዱስ ንሱ እዩ ዝብለኩም ደሎ። ኣብ ናትኩም ኩነታት ኣይትጸግዑ፣ ኣይትወከልዎ። ሓሳዊ እዩ ኩነታትና፣ ሓሳዊ እዩ ስምዒታትና፣ ሓሳዊ እዩ። ኢየሱስ፣ ሃሌሉያ። ከኣሊ፣ ከኣሊ ንሱ በይኑ ጥራሕ እዩ። ሃሌሉያ። Thank you, Jesus. Thank you. Thank you, Lord. ይከኣል እዩ። ብጽድቂ ምምልላስ ይከኣል እዩ። ኣብ ልዕሊ ሕማምካ ጥዕና ምእዋጅ ይከኣል እዩ። ኣብቲ ዘየለ ነገርካ፣ ኣብቲ ዘየለ ነገር ዘሎ ቃል ኣምላኽ፣ ህያው ዝኾነ ቃል ኣምላኽ ጸዊዕኻ ምስጋር ይከኣል እዩ። ኪኖ እቲ ሩባ፣ ኪኖ ዮርዳኖስ፣ በቃ ይከኣል እዩ። ይከኣል እዩ። ይከኣል እዩ። ብሓዊ ምስጋር ይከኣል እዩ። ይከኣል እዩ። ኢየሱስ ይከኣል እዩ። ከኣሊ ምሳና ኣሎ ኣሕዋተይ። እቲ ዝኽእል ምሳና እዩ። ሃሌሉያ። ኢየሱስ፣ ሃሌሉያ። ይከኣል እዩ ክብል እየ ተኣሚነ ንቓሉ። ይከኣል እዩ ክብል እየ ተኣሚነ ንሽሙ። ይከኣል እዩ ክብል እየ ተኣሚነ ንቓሉ። ይከኣል እዩ። ኣብ ስደት ብዓወት ምምልላስ ይከኣል እዩ። ይከኣል እዩ። ንበዓል ዳንኤል ዘኽኣለ ኣብ ምርኮ ባቢሎን ከለዉ ሹም ገይሩ በቃ ዘይተፈትሐ ግድላት ክፈትሑ ዝገበሮም ኣምላኽና እዩ። ሃሌሉያ። ኣምላኽ ዳንኤል ህያው እዩ። ሃሌሉያ። ኢየሱስ፣ ሃሌሉያ። እግዚኣብሔር ይመስገን። ሎመዓልቲ ድማ ንጽሊ ኣለና። ጎይታ፣ ከምቲ ኩሉ ግዜ ነዘክረካ፣ ኣቱም ተዘክሩ ኣይትዕርፉ ከም ዝተጻሕፈ፣ ነታ ሓዲግናያ ዝመጸና ምድሪ ሎመዓልቲ ከኣልነትካ ክንእውጀላ ኢና። ሃሌሉያ። የስ፣ ኣብ ኤርትራ ሰላም ክኸውን ይከኣል እዩ። ወንጌል ክስበኽ ይከኣል እዩ። እሱራትና ክፍትሑ ይከኣል እዩ። ስደት ከብቅዕ ይከኣል እዩ። ይከኣል እዩ። ይከኣል እዩ። ይከኣል እዩ። ኣብ ኤርትራ ምእታው ምውጻእ ክኸውን ይከኣል እዩ። ሰላም ከዕለቕልቕ ይከኣል እዩ። ተመሊሳ መዕረፊ ስደተኛታት ክትከውን ይከኣል እዩ። ደሴት ወንጌል ክትከውን ይከኣል እዩ። ኣብ ኣደባባያታ ወንጌል ክስበኽ ይከኣል እዩ። እግዚኣብሔር ኣምላኽና ይኽእል እዩ። ንሱ ይኽእል እዩ። ሎመዓልቲ ኣብ ሃገረይ፣ ኣብ ምድረይ ከኣልነት ኣምላኽ ይእውጅ ኣለኹ። ይከኣል ይብል ኣለኹ። ህዝቢ ኤርትራ ኩሉ ነቲ በቃ ንእግዚኣብሔር ንበይኑ በይኑ ጥራይ ክዓጥነሉ ይከኣል እዩ። ናይ ጣዖት ምምላኽ ከብቅዕ ይከኣል እዩ። ጠንቆልቲ ክብንቆሩ ይከኣል እዮም። ሃሌሉያ። ይኽእል እዩ። ኣብ ምድርና ይኽእል እዩ። ይኽእል እዩ። እሱ ይኽእል እዩ። ነቲ ሕንቅል ሕንቅሊተይ ክፈትሖ ይኽእል እዩ። ነቲ ውስብስብስብስብ ዝበለ ነገር፣ ሕልኽልኽልኽልኽ ዝበለ ናይ ምድርና ነገር፣ ብእምሮ ክርድአና ዘይክእል ነገር እሱ ክፈትሖ ይኽእል እዩ። ናይ ይሁዳ ኣንበሳ፣ ሃሌሉያ። ነቲ ማሕተም ክፈትሖ ብቑዕ ዝኾነ ንሱ በይኑ እዩ፣ ምሽ? ከምኡ እዩ ዝብለና ቃል ኣምላኽ። ናይ ኤርትራ ነገር ክፈትሖ ኸዓ ንሱ በይኑ ብቑዕ እዩ፣ ይኽእል እዩ። ይኽእል እዩ ኣብ ምድረይ፣ ይኽእል እዩ ኣብ ሃገረይ ሰላም ክኸብር። ሃሌሉያ። ከኣልነትካ ይእውጅ ኣለኹ ኣብ ምድረይ። ሃሌሉያ። ክትዝክራ ከም ትኽእል ይእመን ኣለኹ። ሃሌሉያ። ሃሌሉያ። ኣቦታት ኣዴታት ክትድብስ ይከኣል እዩ። ሃሌሉያ። የሱስ። ሃሌሉያ። ደሓን ምድረይ ክመጽእ ይክእል እዩ። ሃሌሉያ። ደሓናን ሰላማን ብሓደ። የሱስ። ሃሌሉያ። እንሆ ሕጂ ድማ ጸልየ ኣለኹ፣ እግዚኣብሔር ኣቦ፣ እዞም ኣብ ምድሪ ስደትና ዘፍረናዮም ውሉድና፣ ከምቲ ዮሴፍ ድማ ንያዕቆብ ባርኮም ዝበሎ፣ ልክዕ ከምቲ ያዕቆብ ኢዱ ኣንቢሩ ክጽልየሎም ከሎ፣ እሶም ህፃናት እዮም ነይሮም፣ ኣይቋጸርዎን። ብርግጽ እቲ ዝበሎ ግን ኣብ ህይወቶም ተፈጺሙ ምሽ? ኣብ ምናሴን ኣብ ኤፍሬምን ዝተባህለ ቃል ኮይኑ እዩ። ሃሌሉያ። ሕጂ ድማ ኣነ ንስኹም እንእውጆ ቃል ኣብ ደቅና ይሰርሕ እዩ። ብርግጽ ይሰርሕ እዩ፣ ይሰርሕ እዩ። ቃላት ስንፍና ጥራይ ኣይነውፅኣሎም እምበር፣ ቃል ዓወት፣ ቃል እምነት ተደኣ ኣውፂእናሎም እሱ ይሰርሕ እዩ። ጸሎት ጻድቕ ብግብራ ተስልጥ ከም ዝበለ። ሃሌሉያ። ሎሚ ኣብዚ ዝሃብካኒ፣ ኣብቲ ስደተይ ዝሃብካኒ፣ ኣሚንካ ዝሃብካኒ ውሉድ እጽሊ ኣለኹ። ይከኣል እዩ ብል ኣለኹ። ሃሌሉያ። ይከኣል እዩ ናይ ኣምላኽ ሰባት ኮይኖም ክወፁ። ይከኣል እዩ ሲስተም ናይዚ ዓዲ፣ ናይዚ ምድሪ እዚ ከይሓዘ፣ በቃ ፈንጢሶም ፋሬስ ኮይኖም ክጥሕሱ ይከኣል እዩ። ርእሲ ኮይኖም ክወፁ ይከኣል እዩ። ካብ ኣዲክሽን ናፃ ኮይኖም ክዓብዩ ይከኣል እዩ። ይከኣል እዩ። ኣምላኽ ስለ ዝኽእል። ኣምላኸይ ይኣምኖ እየ። ሃሌሉያ። ሎመዓልቲ ዕድሚኦም ብዝወሰኸ ሓይሎም ይወስኽ። ሎመዓልቲ ዕድሚኦም ሓንቲ መዓልቲ ብዝወሰኸት ኣብ ህይወቶም ጥዕንኦም ይወስኽ። ካብ ፍልጠት ወዲ ኣምላኽ ናብ ፍልጠት ወዲ ኣምላኽ ይዕበዩ። ሃሌሉያ። ናብቲ ብፅሕና፣ ናብቲ ማቹሪቲ፣ ናብቲ ክርስቶስ ከምኡ ኮይኖም ኣብዚ ምድሪ ኮይኖም ይዕበዩ። ሃሌሉያ። ሃሌሉያ። ኣወዳትናን ኣዋልድናን፣ ሃሌሉያ፣ ኣሕሊፍና ንዓኻ ንበካ ኣለና። እግዚኣብሔር ኣቦ ክትጥቀመሎም፣ ቀቢእኻ ክትጥቀመሎም። እንሆ ኣብዚ ብልሽው ዘመን፣ ኣብዚ ኮራፕትድ ዝኾነ ዘመን ብጽድቂ ክመላለሱ፣ ነቲ ሓጢኣት ሓጢኣት እዩ ክብሉ፣ ጽድቂ ድማ ጽድቂ እዩ ክብሉ፣ እወ እወ ኖ ኖ ክብሉ፣ ገጽ ሰብ ሪኦም ዘይፈርሑ ጨካናት፣ ብጽድቂ ዝጨከኑ ናይ ኣምላኽ ሰባት ክኮኑ ይከኣል እዩ። ይከኣል እዩ። ሎም መዓልቲ ንጽሊ ኣለና። እግዚኣብሔር ኣቦ ካብ ህይወቶም በቃ ዘይጥዑይ ዕርክነት ንምንቁስ ኣለና። ዘይጥዑይ ካባኻ ዘይኮነ ዕርክነት ንምንቁስ ኣለና። ጽቡቕ ዘይኮነ ምልምማድ ንምንቁስ ኣለና። ብሽም የሱስ ክርስቶስ ያው ስም ልዕል ዝበለ ሓሳባት ኣብ እግሪ ክርስቶስ ንማርኹ ኣለና። ሃሌሉያ። ኦቨርቲንኪንግ ኣብ ልዕሚኡ ኣይሰርሕን እዩ። ሃሌሉያ። ሎም መዓልቲ ናይ ሊሚት ዝገብር መንፈስ ኣብ ልዕሊኦም ኣይክሰርሕን እዩ። ሃሌሉያ። ሎም መዓልቲ ኣብ ልዕሊ ደቀይ ይእውጅ ኣለኹ። ሃሌሉያ። ምክውንዋንን ምስላጥ ኣብ ህይወቶም ይኹን። ሃሌሉያ። ድንኩር ዘበለ ቅድሚኦም ሰጥ ይበል። ሃሌሉያ። እቲ ንዓይ ንኣሕዋተይን ዝዓንቀፈ እምኒ ንዖም ኣይዓንቅፎም። ሃሌሉያ። እቲ ንዓና ዝዓንቀፈና እምኒ ንዖም ኣይዓንቅፎም ሕጂ እውን። ሃሌሉያ። እቲ ንዓና ዝጎድአና ዝሰባበረና ንዕኦም ኣይጉድኣዮም፣ ኣይስበሮም። ሃሌሉያ። ኣይተሓዙ። ኣብ ቤትካ ተሓሊኾም ይንበሩ። ብሽም የሱስ ክርስቶስ፣ I break any addiction ካብ ደቅና፣ ናይ ሶሻል ሜድያ ይኹን ኣዲክሽን፣ ኣዲክሽን ብሽም የሱስ ክርስቶስ ያው ስም ኣብ ሓደ ሸላ ዝዓጹ መንፈስ በጌታ በኢየሱስ ክርስቶስ ስም ካብኡ ብሬክ ስሩ ይኹነሎም። ደቅና ይውፅኡ፣ ካብ ዝተዓጽወ ነገር ይውፅኡ፣ ናብ ገፊሕ ይውፅኡ፣ በቃ ናብ ገፋሕቲ ይውፅኡ። ኣግፊሖም ክሓስቡ፣ ኣርሒቖም ክርእዩ ሎም መዓልቲ ይጸሊ ኣለኹ። ኣብ ቤት ትምህርቶም ብሉጻት፣ ኣብ ዓዲ ኣብ ከተማ ብሩኻት ይኹኑ። ንስድሮም ዝእዘዙ ብሩኻት እዙዛት ውሉድ ይኹኑ። እንሆ እግዚኣብሔር ኣምላኽ ኣብ ብዙሕ ቦታ ከይዶም ናይ ሹም፣ በቃ ሹም ክኾኑ ከም ዮሴፍ ክገዝኡ ይጸሊ ኣለኹ። ክጸልዉ ጸሊ ኣለኹ። ጸለውቲ ክኾኑ ጸሊ ኣለኹ። ብሽም የሱስ ክርስቶስ ያው ስም። ሃሌሉያ። ሎም መዓልቲ ድማ እግዚኣብሔር ኣቦ እጸሊ ኣለኹ። ኣፍ ዝዓጸወ መንፈስ ኣብዚ ምድሪ እዚ ብሓይሊ ዝደፍእ ደሎ፣ ጀኔሬሽን ክጎብጥ ዝመጽእ ደሎ መንፈስ በጌታ በኢየሱስ ክርስቶስ ስም ኣፍ ክኸፍት ጸሊ ኣለኹ። ኣፍ ህፃውንቲ ይከፈት፣ ጥዕንኦም ይመለስ፣ ምስትውዓሎም ይመለስ፣ ኣእምሮኦም ይመለስ። ኣእምሮ ዘጸልምት መንፈስ፣ ስሕዝ መንፈስ ብሽም የሱስ ክርስቶስ ብሽንቲ ገይሩ ብረሃፅ ገይሩ ይውፃእ። ሃሌሉያ። ሎመዓልቲ ፈውሲ ይኹነሎም። ኣብ ነፍሲ ወከፍ ገዛ ኣኣቱ ኣለኹ ብእምነት፣ ኣኣቱ ኣለኹ ብእምነት ብሽም የሱስ ክርስቶስ። ዝተዓፅወ ኣፍ ህፃናት ይከፈት። ኖ ብሓዘን ዝደነነ ልቦም ስድራ ቤት ይደበስ። ከኣልነትካ ሎሚ ይሰወጦም፣ ከም ትኽእል ሎመዓልቲ ይፍለጡ። እዚ ሪም ዝኾነ፣ እዚ ሬማ ዝኾነ ትኹል ቃል ሎመዓልቲ ምብራህ ይኹነሎም ኣብ ኣእምሮኦም። ሎመዓልቲ ክትስኡ እንሆ ኣብቲ ኣብ ዑበል ዝሰቐልዎ መሰንቆታቶም ኣውሪዶም ድማ ኣብ መሰውኢታቶም ክምለሱ፣ እንሆ ኣፍ ደቆም ክኸፍቱ ብስልጣን ክመላለሱ ሎመዓልቲ እጽሊ ኣለኹ። ሃሌሉያ። ደስ ምበለኒ በዚ ክንጸንሕ፣ ግን ቃል እቲ ግዜ ስለ ዘይብልና። እግዚኣብሔር ይባረኽኩም። ኣምላኽ ይመስገን። እግዚኣብሔር ኣጸቢቑ። ሃሌሉያ። የሱስ ጎይታ እዩ። ጎይታ ይባርካ ኣሩ። ምስ እግዚኣብሔር ኩሉ ይከኣል እዩ። እግዚኣብሔር ይኽእል እዩ። ኩሉ ምስ እግዚኣብሔር ይከኣል እዩ። እንቋዕ ሓጎሰኩም፣ እንቋዕ ሓጎሰና። ካባና ንላዕሊ ንዓኹም ጾር ስለ ዝነበረኩም ብጣዕሚ እንቋዕ ሓጎሰኩም ክብለኩም ይደሊ ንዓኹም ማለት እዩ። ኣምላኽ ባርኩም። ጸሎትኩም ዘይነዓቐ እግዚኣብሔር ስሙ ይባረኽ። ኣብ ምዱብ ግዜኡ ጽቡቕ ዝገብር እግዚኣብሔር ኣምላኽ ይመስገን። በዚ ከመስግነኩም ይፈቱ፣ ስለቲ ዝነበረኩም ጾር፣ ስለቲ ብኹሉ ትድግፉና ዝነበርኩም። ብሓቂ እግዚኣብሔር ይኽእል እዩ። ትሓልፎ ነገር ቀሊል ኣይኮነን። ሰብ ዋላ መሽረፈት ጸቒጣቶ ኣዝዩ ከቢድ እዩ ንዕበታ ዝሓልፋ ግዜ። ንሰብ ቀላል ትመስሎ ትኸውን፣ ኣብታ ግዜ እቲኣ ግን ንዑ ቀል ኣዝዩ ትኸብዶ እያ። ግን እግዚኣብሔር ይባረኽ። ኣባኻትኩም ኣብ ልብኹም ኣንቢሩና፣ እግዚኣብሔር ሞጎስ ሂቡና ከዓኒ ጸጉ ክንሓልፎ ኸኣ ርኢና ማለት እዩ። ካባና ኸኣ ንዓኻትኩም ስለ ዝኸብድ ዝነበረ ማለት እዩ። እግዚኣብሔር ይባረኽ፣ ስሙ ይባረኽ። ንጸሎተይ ዘይነዓቐ ጸጉኡ ኸኣ ዘየርሓቐለይ ኢሉ ዳዊት። እግዚኣብሔር ስሙ ይባረኽ። ስጉምቲ እጋርና ዝቋጻጸር ኩሉ እዩ። ብዘይ ብኡ ምንም ነገር ትገብሮ ነገር የለን። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ሃሌሉያ። ምእታወይ ምውፅአይ ትቆጻጽሮ፣ ብዘይካኻ መን ኣሎ ንስጉምታተይ ዝከታተሎ? ተዓንቂፈ ምንታን ከይወድቕ ኩሉ ግዜ የዒንትኻ ይሕልዋኒ፣ ኩሉ ግዜ የዒንትኻ ይሕልዋኒ፣ ኩሉ ግዜ የዒንትኻ ይሕልዋኒ፣ ይሕልዋኒ፣ ይሕልዋኒ። ምእታወይ ምውፅአይ ትቆጻጽሮ፣ ብዘይካኻ መን ኣሎ ንስጉምታተይ ዝከታተሎ? ተዓንቂፈ ምንታን ከይወድቕ ኩሉ ግዜ የዒንትኻ ይሕልዋኒ፣ ኩሉ ግዜ የዒንትኻ ይሕልዋኒ፣ ኩሉ ግዜ የዒንትኻ ይሕልዋኒ፣ ይሕልዋኒ፣ ይሕልዋኒ። ኣብዛ ዝተኸበበት ከተማ ምሕረትካ በዚሑለይ ጎይታ፣ ብሰላማት ብሰላም ክወፅእ ሓለዋኻዩ፣ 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 ሓለዋኻዩ። ኣብዛ ዝተኸበበት ከተማ ምሕረትካ በዚሑለይ ጎይታ፣ ብሰላማት ብሰላም ክወፅእ ሓለዋኻዩ፣ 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 ሓለዋኻ እዩ፣ ሓለዋኻ እዩ፣ ሓለዋኻ እዩ፣ ሓለዋኻ እዩ፣ ሓለዋኻ እዩ፣ ሓለዋኻ እዩ፣ ሓለዋኻ እዩ። ኣብዛ ዝተኸበበት ከተማ ምሕረትካ በዚሑለይ ጎይታ፣ ብሰላም ኣትየ ብሰላም ክወፅእ ሓለዋኻ እዩ፣ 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 ሓለዋኻ፣ ሓለዋኻ እዩ፣ ሓለዋኻ እዩ። ምእታወይ ምውፅአይ ትቆጻጸሮ፣ ብዘይካኻ መን ኣሎ ንስጉምታተይ ዝከታተሎ? ተዓንቂፈ መታን ከይወድቕ ኩሉ ግዜ የዒንትኻ ይሕልዋኒ። ኩሉ ግዜ፣ ኩሉ ግዜ የዒንትኻ ይሕልዋኒ። ኩሉ ግዜ የዒንትኻ ይሕልዋኒ፣ ይሕልዋኒ፣ ይሕልዋኒ። ኩሉ ግዜ፣ ኩሉ ግዜ የዒንትኻ ይሕልዋኒ። ኩሉ ግዜ የዒንትኻ ይሕልዋኒ፣ ይሕልዋኒ፣ ይሕልዋኒ። ኣብዛ ዝተኸበበት ከተማ ምሕረትካ በዚሑለይ ጎይታ፣ ብሰላም ኣትየ ብሰላም ክወፅእ ሓለዋኻ እዩ፣ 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 ሓለዋኻ እዩ። ሃሌሉያ። እግዚኣብሔር መሪነ ሁሌ ይመራኛል ከድቅድቅ ከጭቃ እኔም ያወጣኛል። እግሬ በሰላሙ መንገድ የሚያቀና የማመልከው አምላክ ይድረሰው ምስጋና። ሃሌሉያ። እግዚኣብሔር መሪ ነው፣ ሁሌ ይመራኛል ከድቅድቅ ከጭቃ እኔም ያወጣኛል። እግሬ በሰላሙ መንገድ የሚያቀና የታመነው አምላክ ይድረሰው ምስጋና። ቅጥር ሰርተህ እኔን ከበህ እንደ ዓይን ብሌን ተጠንቅቀህ። አቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከክፉ ሁሉ፣ ሁሉ አድነኸኛል። ሃሌሉያ። ቅጥር ሰርተህ እኔ ኣይ ተጠንቅቅ። ኣቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከሁሉ ክፉ፣ ክፉ አድነኛል። አቤት ጥበቃ፣ አቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከክፉ ሁሉ፣ ሁሉ አድነኛል። እግዚአብሔር መሪ ነው፣ ሁሌ ይመራኛል። ከድቅድቅ ከጭቃ እኔን ያወጣኛል። እግሬ በሰላሙ መንገድ የሚያቀና የታመነው አምላክ ይድረሰው ምስጋና። ሃሌሉያ። እግሬ በሰላሙ ሁሌ ይመራኛል። ግን ደግሞ እኔን ያወጣኛል። ቅጥር ሰርተህ እኔን ከበህ እንደ ዓይን ብሌን ተጠንቅቅ። አቤት ጥበቃ፣ አቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከክፉ ሁሉ፣ ሁሉ አድነኛል። ሃሌሉያ። ኣቦ ኢኻ ኣብቲ ሓብሓቢ ዘይብሉ፣ ኦይ፣ ኣብቲ ሓብሓቢ ዘይብሉ፣ ኦይ፣ ኣብቲ ሓብሓቢ ዘይብሉ፣ ኦይ፣ ኣብቲ ሓብሓቢ ዘይብሉ፣ ረዳኢኻ፣ ረዳኢኻ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ሓጋዚኻ፣ ሓጋዚኻ፣ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ፣ ረዳኢኻ፣ ረዳኢኻ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣቦ ኢኻ፣ ኣቦ ኢኻ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰምየዮ። ክሳዕ እትብል ኣገሪምካያ፣ ተስፋ ዘይብሉ ተስፋ ሂብካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ስምየዩ ክሳዕ እትብል ኣገሪምካያ። ተስፋ ዘይብሉ ተስፋ ሂብካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰምየዮ ክሳዕ እትብል ኣገሪምካያ። ተስፋ ዘይብሉ ተስፋ ሂብካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰምየዮ ክሳዕ እትብል፣ ክሳዕ እትብል ኣገሪምካያ። ተስፋ ዘይብሉ ተስፋ ኮይንካያ። ዝደሊኻ ንስኻ ትርከበሎም፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ንዝደሊኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ንጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ረዳኢኻ ኣብቲ ረዳኢ ዘይብልዎ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሓጋዚኻ፣ ሓጋዚኻ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ። ሓብሓቢኻ፣ ሓብሓቢኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰምየዮ ክሳዕ እትብል ኣገሪምካያ። ተስፋ ዘይብሉ ተስፋ ኮይንካዮ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰምየዮ ክሳዕ እትብል፣ ክሳዕ እትብል ኣገሪምካያ። ተስፋ ዘይብሉ፣ ተስፋ ዘይብሉ ተስፋ ኮይንካዮ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰምየዮ ክሳዕ እትብል፣ ክሳዕ እትብል ኣገሪምካያ። ዘይብሉ ተስፋ ኮይንካያ። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ፣ ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ፣ ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣብ ታሪኽ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ብድሕሪት ተመሊስካ። ዝበለዩ እቲ ናይ ፍቅሪ ብሓድሽ ብሓቂ እወ ብሓቂ ከመይ ዝበለዩ እቲ ባርያትካ ክብሪ ብሓድሽ ብምሕረት ምሉእ ኢኻ። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ፣ ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ናይ ህይወተይ ጎይታ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ናይ ህይወተይ ጎይታ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። እምልኸካ፣ ሃሌሉያ፣ እባርኸካ፣ ኦሆ፣ እውድሰካ፣ ልዕል፣ ልዕል፣ ልዕል የብለካ። እምልኸካ፣ እባርኸካ፣ ኦሆ፣ ይንድሰካ ልዕል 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 የብለካ። እታ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። ኣምላኽ ክትበሃል ስለ ዘይሓፈርካ ስምካ ይኽበር። ኣምላኸይ፣ ኣምላኸይ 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 ክትበሃል ስለ ዘይሓፈርካ ስምካ ይኽበር። ድገሙ እስከ ሃሌሉያ። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። እንደገና ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። እንደገና ኣምላኸይ፣ ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ሃሌሉያ። ሃሌሉያ፣ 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 ሃሌሉያ። ኣምላኽና ክበሃል ብኣና ዘይሓፈረ ስሙ ይባረኽ። ሃሌሉያ፣ ሃሌሉያ። እግዚኣብሔር ዓብዪ እዩ። ደጊምና ክነምልኾ ኢና። ሳራ ከምዚ ኢላ ዝሰምዐተሎስ ምሳይ ይስሓቕ ኢላ። ክብሪ ንኣምላኽ ይኹን። ሎሚ ዝተሓጎሰተሎ ምሳይ ይተሓጎስ። ስሙ ይባረኽ። እግዚኣብሔር ሰናይ እዩ። ምሕረቱ በዚሑልና፣ ብሳህሊ ከቢቡ ከሊሉ ኣብ ዝረብፅሐና ዝረድአና ዘሎ እግዚኣብሔር፣ ገና ንመጻኢ እውን ዝረድአና እግዚኣብሔር ስሙ ይባረኽ። እግዚኣብሔር ስለ ሳህሉ እንዳበልና ክንዝምረሉ ኢና ንእግዚኣብሔር። ሃሌሉያ፣ ሃሌሉያ። ተም ንኽእል ብድድ ኢልና ነመስግን። ክብሪ ንኣምላኽ ይኹን። ቃሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያት። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክዛረብ እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክነግር እየ፣ ክዛረብ እየ፣ ክዛረብ እየ፣ ሃሌሉያ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክነግር እየ፣ ክዛረብ እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እግዚኣብሔር፣ እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክነግር እየ፣ ክዛረብ እየ፣ ክዛረብ እየ፣ ከውርዮ እየ ኩሉ ሰናይ። እንደገና እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። ክነግር እየ፣ ክነግር እየ፣ ክዛረብ እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዕልል ክጭድር ክጭድር እየ። ኩሉ ሕቶታተይ መሊስዎ፣ ዕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ይኹን ተዘይከውንሲ፣ ካባይ ኣይመስለንን። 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 ብምስጋና ናብ ኣጸዱ ክኣቱ እየ፣ ክዕልል ክዝምር ክጭድር እየ። ኩሉ ሕቶታተይ መሊስዎ፣ ዕንቅር ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለንን። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለንን። እግዚኣብሔር፣ እግዚኣብሔር ስለ ሳህሉ፣ ስለ ሳህሉ፣ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ኩሉ ሰናያት። እግዚኣብሔር፣ እግዚኣብሔር ስለ ሳህሉ፣ እቲ ንዓይ ዝገበሮ ታምራቱ። እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዛረብ እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዕልል ክዝምር፣ ክዝምር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ኣይመስለንን። ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ኣይመስለንን። ካብኡ፣ ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ኣይመስለንን። እግዚኣብሔር፣ እግዚኣብሔር ስለ ሳህሉ ከም መጠን፣ ከም መጠን ግብረይ ኣይፈደየንን። ካብ ምሕረቱ፣ ካብ ለውሃቱ ዝተላዕለ ኣለኹ ንኽብሩ ክዝምር። እግዚኣብሔር፣ እግዚኣብሔር ስለ ሳህሉ፣ ስለ ሳህሉ ከም መጠን፣ ከም መጠን ግብረይ ኣይፈደየንን። ካብ ምሕረቱ፣ ካብ ለውሃቱ ዝተላዕለ ኣለኹ ንኽብሩ ክዝምር እየ። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ፣ እቲ ንዓይ ዝገበሮ ታምራቱ ክዛረብ እየ፣ ክነግር እየ፣ ከውርዮ እየ ኩሉ ሰናያት። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ክዛረብ እየ፣ ከውርዮ እየ ንኹሉ ሰናያት። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር እየ፣ ክዛረብ እየ፣ ክዛረብ እየ፣ ከውርዮ እየ ኩሉ ሰናያቱ። እሱ ከም መጠን ግብረይ ኣይፈደየንን፣ እኳ ደኣ ዘይኹንን። ንጽዩፍ ክዳነይ ዘይንዕቖ፣ ነቲ መራቒተይ ወጊእዎ። ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ኣይመስለንን። ካብኡ፣ ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ኣይመስለንን። ከም መጠን ግብረይ ጥራይ ገደፈኒ፣ በንጻሩ እኳ ደኣ ዘይኹንን። ንጽዩፍ ክዳነይ ቀይርዎ፣ ነቲ መጻርርተይ። ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ኣይመስለንን። ካብኡ፣ ካብኡ፣ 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 ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ኣይመስለንን። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ምሉእ ሳህሉ ይልከለይ። ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። እግዚኣብሔር መዓልቲ ለውሃቱ ይሰደለይ። እግዚኣብሔር፣ እግዚኣብሔር ብቐትሪ ምሉእ ሳህሉ ይልከለይ። ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። እግዚኣብሔር፣ እግዚኣብሔር መዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ምሉእ ሳህሉ ይልከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። ኣብ ዓዲ ጓና ኣብ ምድሪ ስደተይ፣ ጽላሎት ሞት ተኸቢባ ህይወተይ፣ ኢድ ጸላኢ ከቢዱኒ ክደሰይ፣ ንድሕሪት ገጹ ኣይተመልሰን ልበይ፣ ካብ መገድኻ የግለሰን ስጉምተይ፣ መዛሙራትካ ስርዓት ግሽነተይ፣ መዛሙራትካ ስርዓት ግሽነተይ፣ ሳህልኻን ምሕረትካን ከሪመናኒ፣ ናብ ማሕደራትካ ኣብጺሐናኒ፣ ከመስግነካ ኣብዚ ዘብጻሕካኒ፣ ኣቦይ ባህ ኢሉኒ፣ ሳህልኻን ምሕረትካን ከሪመናኒ፣ ናብ ማሕደራትካ ኣብጺሐናኒ፣ ከመስግነካ ኣብዚ ዘብጻሕካኒ፣ ኣቦይ ባህ ኢሉኒ። እግዚኣብሔር ብመዓልቲ ለውሃቱ ይሰደለይ፣ እግዚኣብሔር ብቐትሪ ምሉእ ሳህሉ ይልከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። እግዚኣብሔር ብመዓልቲ ለውሃቱ ይሰደለይ፣ እግዚኣብሔር ብቐትሪ ምሉእ ሳህሉ ይልከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። ኣብ ዓዲ ጓና ኣብ ምድሪ ስደተይ፣ ጽላሎት ሞት ተኸቢባ ህይወተይ፣ ኢድ ጸላኢ ከቢዱኒ ክንሰይ፣ ንድሕሪት ገጹ ኣይተመልሰን ልበይ፣ ካብ መገድኻ የግለሰን ስጉምተይ፣ መዛሙራትካ ስርዓት ግሽነተይ፣ መዛሙራትካ ስርዓት ግሽነተይ፣ ሳህልኻን ምሕረትካን ከሪመናኒ፣ ናብ ማሕደራትካ ኣብጺሐናኒ፣ ከመስግነካ ኣብዚ ዘብጻሕካኒ፣ ኣቦይ ባህ ኢሉኒ፣ ሳህልኻን ምሕረትካን ከሪመናኒ፣ ናብ ማሕደራትካ ኣብጺሐናኒ፣ ከመስግነካ ኣብዚ ዘብጻሕካኒ፣ ኣቦይ ባህ ኢሉኒ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ፣ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያት። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ፣ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያት። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ፣ ክነግር እየ፣ ክዛረብ እየ፣ ከውርዮ እየ ኩሉ ቦታ ክንዝምረሉ ኢና። ጌና፣ ጌና፣ ጌና ክንስዋኣሉ ኢና። ኣብ በረኽቲ ቦታ ክንዝምረሉ ኢና። ጌና፣ ጌና፣ ጌና ክንቃንየሉ ኢና። ጌና፣ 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 ጌና ክንዝምረሉ ኢና። ጌና፣ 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 ጌና ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ጌና፣ ጌና፣ ጌና ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ጌና፣ ጌና፣ ጌና ክንቃንየሉ ኢና። ንስምካ ክባርኾ ያነ ኩሉ ግዜ የሱስ እንተ ዘመርኩልካዩ ልበይ። ንስምካ ክባርኾ ያነ ኩሉ ግዜ የሱስ እንተ ዘመርኩልካዩ ዝሓጉስ ልበይ። ንስምካ ክባርኾ ያነ ኩሉ ግዜ የሱስ እንተ ዘመርኩልካዩ ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ገና ኣይወዳእኩዎን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሰይ ብምስጋና ልበይ ተመላእኩ። ብምስጋና፣ ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ሓደ፣ ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ክጽብጽቦ ጀመርኩ። ገና ኣይወዳእኩዎን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና፣ ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና፣ ብምስጋና ልበይ ተመላእኩ። እሰይ ብምስጋና ልበይ ተመላእኩ። ብምስጋና፣ ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። እንታይ ክብል እየ ኣምላኽ፣ እንታይ ክብል እየ፣ እንታይ ክብል እየ የሱስ፣ እንታይ ክብል እየ፣ እንታይ፣ እንታይ ክብል እየ ኣምላኽ፣ እንታይ ክብል እየ፣ እንታይ ክብል እየ የሱስ፣ እንታይ ክብል እየ። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትወሃብን ኢኻ። ብምንታይ ክገልጾ ፍቕርኻ? እነኹ ይዝምር ኣብ ቅድሜኻ። ብምንታይ፣ ብምንታይ ክገልጾ ፍቕርኻ? ኣነኹ ይዝምር ኣብ ቅድሜኻ። እንታይ ክብል እየ ጎይታይ፣ እንታይ ክብል እየ፣ እንታይ ክብል እየ ኢየሱሰይ፣ እንታይ ክብል እየ፣ እንታይ ክብል እየ ኣምላኸይ፣ እንታይ ክብል እየ፣ እንታይ ክብል እየ ኢየሱሰይ፣ እንታይ ክብል እየ። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትወሃብን ኢኻ። ብምንታይ ክገልጾ እቲ ፍቕርኻ፣ እኔኹ ይዝምር ቅድሜኻ። ብምንታይ ክገልጾ እቲ ፍቕርኻ፣ እኔኹ ይዝምር ቅድሜኻ። እንታይ ክብል እየ እስከ ቀስ ኢልና፣ እንታይ ክብል እየ ኣምላኸይ፣ እንታይ ክብል እየ፣ እንታይ ክብል እየ ኢየሱሰይ፣ እንታይ ክብል እየ፣ እንታይ ክብል እየ ኣምላኸይ፣ እንታይ ክብል እየ፣ እንታይ ክብል እየ ኢየሱሰይ፣ እንታይ ክብል። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትወሃብን ኢኻ። ብምንታይ ክገልጾ ምሕረትካ፣ እኔኹ ይዝምር ኣብ ቅድሜኻ። እንታይ ክብል ኣግዲኦም እናበለ እንታይ ክብል። እግዚኣብሔር ይባረክ። እግዚኣብሔር ይባርኩም። ኮፍ በሉ። ቴንክ ዩ መዘመራን። እግዚኣብሔር ይባረክ። እግዚኣብሔር ይባርኩም። ደስ እኳ ቀሲኑ ኣሎ። መን እዩ ዝመርሓ፣ መን እዩ ጸሎት ዝመርሕ ክብል ከሎ እንዳሓሰበስ፣ ሸውዓተ መዓልቲ ባዕለይ እየ። ከምኡ ዳ ኢላትካ? ምምራሕ ናይ ጸሎት ሲ ሓጎሳ ክትገልጽ ደልያ መስለኒ። ኣነ ኢላ እያ። እሱ ከይነገራ ከላ እያ ባዕላ ሽም ጌራ። ሸውዓተ መዓልቲ፣ ሸውዓተ ሰንበት ዳ ኢላ? ሸውዓተ ሰንበት ምራሕ ናባይ። እግዚኣብሔር ይባረክ። ብድኾነ ብሓቂ ኣምላኽ ሰናይ፣ ኣምላኽ ጻድቕ እዩ። ኩላትኩም ሰሚዕኩምዎ ትኾኑ ኢኹም። ሓውና ዮኒ ካብ ንሰብ ዘይከኣሎ እዩ። ብሓቂ ሰብ ኣይከኣሎን። ንኩላና ተኣምር እዩ። ኣምላኽ ግና ቀሊል ኣይኮነን። ቅድሚ ኣምላኽ ኩሉ ነገር ቀሊል እዩ። ኣምላኽ ዝጨንቆ የለን። ብፍላይ ንዑ፣ ካልኣይ ንቤቱ፣ ሳልሳይ ኸዓ ስድርኡ፣ ራብዓይ ከኣ ንዓና ሓጎስ ይፈጢርልና ማለት እዩ። ስለዚ ብሓቂ ኩላትና ኢና ተሓጒስና። ኣምላኽ ጻድቕ እዩ። ስለዚ ግዜ ወሲዱ ባዕሉ ምስክርነት ክሳብ ዝህበና ኩላትኩም ፈሊጥኩም ኣለኹም ማለት እዩ። እግዚኣብሔር ይባረክ። ካልኣይ ደረጃ ድማ ኣማኒ እንኳዕ ደሓን መጻኻ በልዎ። ኣብ ብቹም ኣብትላ እንኳዕ ደሓን መጻኹ በልዋ። ዝኾነ እንተልዩኩም ምስክርነት ናባኹም ክገድፋ ክእል እየ። ቅድሚኡ ግን እግዚኣብሔር ይባረክ። ዝኾነ ሓድሽ ነገር የለን። ሓድሽ ነገር እግዚኣብሔር ጥራይ እዩ። ሓድሽ እዩ ኣምላኽና። ተጽባ ንሱ እንታይ እዩ? ሓድሽ እዩ። ሎሚ ትማሊ ዝረኣኻዮ ሎሚ ካልእ ሓድሽ ነገር እዩ። እግዚኣብሔር ይባረክ። ፕሮግራም ከምቲ ዘለዎ እዩ ዘሎ። ሰዓት 10 ረቡዕ ኸዓ ናይ ሰዓት እግዚኣብሔር ይባረክ። ንኽእል ሰብ ክንመጽእ ጽቡቕ። እግዚኣብሔር ይባረክ። ኣምላኽ ጻድቕ እዩ። ኣምላኽ እሙን እዩ። እግዚኣብሔር ሓያል እዩ። እግዚኣብሔር ብርቱዕ እዩ። ከም ኣምላኽና ዝበለ የለን። ብሓቂ ክንጠብቕ፣ ናብ ኣምላኽ ክንጠብቕ፣ ኩሉ ግዜ ኣሰር ጽድቁ ክንከይድ ኣምላኽ ይደልየና እዩ። እዚ ግዜ እዚ፣ እዚ ወቕቲ እዚ፣ እዚ ዘበን እዚ፣ እቲ ናብ ኣምላኽ ዝተጸግዐ ጥራይ እዩ እንታይ ዝገብር? ክወጽኣ ዝኽእል። ሕጂ ቀሊል ሰዓት ኣይኮነን፣ ቀሊል ግዜ ኣይኮነን ናብ ኣምላኽ ክንጽጋዕ። ምኽንያቱስ እግዚኣብሔርስ ምስ ረኣየሲ፣ እታ ቀዳመይቲ ምድሪስ እንታይ ኢልዋ? ኣምላኽ ምስ ረኣየሲ፣ ኣዝያ ረኺሳ ምስ ረኣያ፣ ከጥፍኣ ምስ ደለየሲ፣ ሓደ ኖህ ጸኒሑ ማለት እዩ። ስለዚ እዚኣ ሕጂ ዘላ ዓለም ድማ ንምንታይ ተዳልያ ኣላ ኢልዎ? ንሰምዖ ዜና፣ ንሪኦ ነገራት ኩሉ እንታይ ኣይኮነን? ጽቡቕ ኣይኮነን። እቲ ዝመጽእ ምልክት እዩ። ስለዚ ኣሕዋተይ፣ ቅድሚ ኣምላኽ ንርገብ ጥራይ። እሱ ደዋፅኣና፣ ካልእ ትርፊ የብሉን። ስለዚ እግዚኣብሔር ይባረክ። ኣምላኽ ጻድቕ እዩ። ኣማንየ ናባኻ ንእሽተይ ተሊካ ናባኻ ክበካ። እግዚኣብሔር ኣምላኽ ዝተመስገነ ይኹን። ብዙሕ እኳ ዝብሎ ነገር የብለይን፣ ግን ናፍቖተይ ክገልጽ ጥራሕ እየ ደልየ ዘለኹ። ሓሙሽተ ሰሙን ካብ ቅድሜኹም ርሒቐ፣ ዋላ እኳ ምስ ኣሕዋት ሰንበት ኣምልኾ ኣብ ኢትዮጵያ የቋረጽክዋ እኳ እንተኾነ፣ ግን ኣብኡ ከለኹ ኣብ ማእከል ብዙሓት ከለኹስ ነዛ ሒደት ዘላታ ናተይ ማሕበር ናፊቐያ። ኣብ ማእከልኩም ደው ክብል እግዚኣብሔር ኣምላኽ ዝተመስገነ እዩ። ከምቲ ጳውሎስ ክሪአኩም እናፍቕ ኣለኹ ዝበለ፣ ምሒር ናፍቐያ። እታ ቀዳመይቲ ሰንበት ሓንጤ ከይደ ዝነበርኩ ቤተ ክርስቲያን ሰብ ብዙሕ እዩ ዘሎ። ኣብ ማእከሎም ደው ኢለ ግን ምስኣቶም ተሓጒሰ ባህ ኢልንስ ብኣካል ኮይነ ምስኣቶም ደው ኢለ እምበረይ ብመንፈስ ግን ምሳኻትኩም እየ ነይረ። እታ ሒደት ቁጽሪ ናፊቓትኒ። ከምዚ ብዙሕ ዝጸናሕኩ መሲልኒ። እግዚኣብሔር ኣምላኽ ዝተመስገነ ይኹን። ገጽኩም ከምዚ ስለ ዝረኣኹ እግዚኣብሔር ኣምላኽ ይባረኽ። ክንከይድ ከለና ብጽቡቕ ኣይኮናን ኬድና፣ ነዊሕ መገዲ እዩ ነይሩ። ግን ናይ እግዚኣብሔር ክብሪ ዝተገለጸሉ እዩ ነይሩ። ኩሉ ሰናይ ኮይኑ፣ ኩሉ እቲ ተሓስበ ፕሮግራም እውን ተወዲኡ፣ ንሕና እውን ምስ ኣሕዋት፣ ምስ ኣዝማድ ብሓባር ኮይናስ እቲ ሓዘንና ክንዛዝም፣ ክንጸናናዕ ዝገበረና እግዚኣብሔር ኣምላኽ ስሙ ብሩኽ ይኹን። ቀሊል ኣይኮነን። ምስ ጎይታ ኣብ ደይኮነ ስድራ ቤት ኣቲኻ፣ ናይ ጎይታ ሽም ጸዊዕካ ግን ከተምልኽ፣ ከተኽብር፣ ኣብ ማእከሎም ኮንካ ደው ኢልካ ንእግዚኣብሔር ከተመስግን ከለኻ ቀሊል ኣይኮነን። እዚ ክብሪ ግን እግዚኣብሔር ኣምላኽ ኣብ ማእከልና ክህሉ ሞገስ ስለ ዝሃበና ስሙ ይባረኽ ክብል እየ ዝደሊ። ብዙሕ እየ ናፍቐኩም፣ እንኳ ደሓን ጸናሕኩምኒ። ኣብ ዩቲዩብ ኩሉ እኳ ኣይኮነን፣ ግን ክልተ ፕሮግራማት ክርኢ ደልየ ፈቲነ ነረ። እቲ ዌብሳይት ደኣ እንዳጸገመኒ ጸኒሑ፣ ብዙሕ ስታይ በልኩን እምበረይ፣ ምናዳ እቲ ናይ ሓድሽ ዓመት ክኸውን ኣሎ። ጻዕዳ ተኸዲንኩም ኣብ ስቴጅ መዘምራን በዚሖም ክርኢ ከለኹሲ ክንዲ ምንታይ ከም ዝናፈቕኩኹም ክገልጸልኩም ጥራሕ ዝደሊ። እግዚኣብሔር ኣምላኽ ዝተመስገነ ይኹን። ክንበዝሕ ኢና፣ ክንበዝሕ ኢና። እግዚኣብሔር ዝደልየልና ነገር ብብዝሒ ጥራሕ ከይኮነስ ብጽርየት እውን። ከምቲ ኢየሱስ ክርስቶስ 3 ዓመትን ፈረቓን ንሃዋርያት ክምህር ከሎ፣ ንጎይታ ድስዕብዎ ዝኣትዉን ዝወጡን ብዙሓት እዮም ነሮም። ኣሽሓት ክበልዑን ክሰትዩን እቲ ክዛረቦ ዝደልዮ ነገር ክሰምዑ ብዙሓት እዮም መጺኦም። እቲ ግዜያዊ ጥራሕ እዮም ደልዮም ነሮም። ክሳብ መወዳእታ ደሰዓብዎ እቶም 12 ግን ንዓለም ኣጥለቕሊቕ። እግዚኣብሔር ከምዚ ይግበረና። ስጋዕ መወዳእታ ንጎይታ ክንስዕብ። ክሳብ መወዳእታ። እቲ እሱ ዝበለና ኣቐዲምኩም መንግስቱ ጽድቁ እንዳኣድለዩ እምበር ካልእ ኩሉ ክስዕበኩም እዩ ዝበለ ጎይታ፣ ነቲ ቃሉ ጥራሕ ኣሚንና ንጎይታ ክንስዕብ። ሰዓብቲ ክርስቶስ ክንከውን እዚ ኩሉ ሳዕ ኣብ ልብና ክዕቁር። እዚ ጥራሕ እዩ ሃረርታይ። እግዚኣብሔር ኣምላኽ ይባርኩም። ካልእ ዝብል ነገር የብለይን። እንኳዕ ደሓን ጸናሕኩምኒ። መደባትና ክቕጽል እዩ። ሎሚ ከም ጋሻ ኮይነ ጠጠው ክብል ስለ ዝደለኹ እዩ። ጎይታ ይባርኽኩም። ቴንክ ዩ። ንሕና እውን ኣዚና ናፍቐካ። ኣንካ ኢና ብሓቂ። እግዚኣብሔር ይባረኽ። እሺ፣ ናብቲ ዝቕጽል መደብ ክንከይድ ኢና። ዮስና ክንጽልየና። እሺ፣ ባዕለይ ክጸሊ። እሺ፣ ንጸሊ። እግዚኣብሔር ኣምላኽና ብሽም የሱስ ንጽሊ ኣለና። ኣቦ፣ ጁን እዚኣ መዓልቲ እዚኣ ኩሉ ካባኻ ስለ ዝኾነ ክብሪ ንህበካ ኣለና። ኣቦ፣ ካብቲ ዝሃብካና ድማ ንዓኻ ንህብ። ኣቦ፣ ንስኻ ድማ ከምቲ ንሕና ንደልዮ ደይኮና፣ ከምቲ ንስኻ ትደልዮ ክትባርኸና ንጽሊ። ብኩሉ ነገር ምሳና ትረከብ። ብሽም የሱስ፣ ኣሜን። ኦኬ። ቀጺልና ድማ ሓውና ፍቱይ ቃል ኣምላኽ ከካፍለና ንጽሊ። ይበልጸኒ የዋጻኒ ፍቓድካ ከምቲ ብሰማይ ከምኡ ድማ ይኹን ኣባይ። መደብካ ከምቲ ብሰማይ ከምኡ ድማ ይኹን ኣባይ። ዝበልካኒ ከምኡ፣ ከም ዘተስፈኻኒ ከምኡ፣ ከምቲ ዝበልካኒ ከምኡ፣ ከም ዘተስፈኻኒ ከምኡ። ኣሜን፣ ኣሜን፣ ኣሜን ይኹነለይ። ኣሜን፣ ኣሜን፣ ኣሜን ይኹነለይ። ኣሜን፣ ኣሜን፣ ኣሜን ይኹነለይ። ኣሜን፣ ኣሜን፣ ኣሜን ይኹነለይ። እቲ ሰናይን ምሉእን ባህ ዘብል ፍቓድካ ፈጺመ ኣብዛ ምድሪ ብምልኣት ኢየሱስ ከኽብረካ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። እንኳዕ ናብ ቤት እግዚኣብሔር ብሰላም መጻኹም። እግዚኣብሔር ኣምላኽ ይመስገን። ኣብ ቤት ኣምላኽ ምህላው ትዕድልቲ እግዚኣብሔር ኣምላኽ ይመስገን። ናይቲ ልዑል ምዃን፣ ንኣምላኽ ምግልጋል፣ ንኣምላኽ ምዝማር፣ ኣብ መንጎ ቅዱሳን ምርካብ እግዚኣብሔር ኣምላኽ ይመስገን። ክብሪ ንጎይታ ይኹን። ደጊም እንኳዕ ብሰላም መጻኹም በዓል ኣማን ኣበባ፣ ብዓብዩ ከዓ በዓል ንስኒ ኣስቴር ሓፍትና ድማ ኣምላኽ ሰናይ ነገር ስለ ዝገበረላ ክብሪ ንኣምላኽ ይኹን። ጸሎት ናታ፣ ጸሎት ናይ ቅዱሳን፣ ጸሎት ናይ ኩልና ስለ ዝኾነ እግዚኣብሔር ኣምላኽ ይመስገን። ኣምላኽ እግዚኣብሔር ብዕድል ነገር ከም ዘይግበሮ ማለት እዩ። እንታይ ደኣ እግዚኣብሔር ዝኣዘዞ ምዃኑ፣ እግዚኣብሔር ዝበሎ ምዃኑ እግዚኣብሔር ኣምላኽ ይመስገን። ጸሎት ከም ዝምለስ ከዓ ርኢና ማለት እዩ። ስልካ ጸሎት ኣምላኽ እዚ ከምዚ ኢቫፖሬት ክይር ኣይከውን እቲ ጸሎት ማለት እዩ። እግዚኣብሔር እንታይ ይገብር እዩ? ንጸሎት ይሰምዖ። እግዚኣብሔር ኣምላኽ ይመስገን። ናብ ጥራሽ ዝድርብዮ ጸሎት የብሉን እግዚኣብሔር። መልስኻ ይህበካ እዩ። ሓደ ሓደ ግዜ እቲ መልሲ ዝህበካ ግን ዘይከዕግበካ ይኽእል እዩ። ምኽንያቱ ካባኻ ንላዕሊ እግዚኣብሔር ስለ ዝፈልጥ። እግዚኣብሔር ኣምላኽ ይመስገን። ግን ኣምላኽ ዝሓስበልና ሓሳብ ግን ሓሳብ ሰናይ፣ ሓሳብ ጽቡቕ፣ መፈጸምታን ተስፋን ክህበኩም እዩ ከም ዝብለና እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ናይ እግዚኣብሔር ሓሳብ ንዓና ዝሓስቦ ሓሳብ ሰናይ ምዃኑ ኩሉ ግዜ። ክብሪ ንኢየሱስ ይኹን። ሎሚ ንሪኦ ቃል ከም ፍቓድ ኣምላኽ እዩ ዝኸውን ዝብል እዩ። እንታይ ዝብል? ኩሉ እስኩም እንታይ ዝኸውን? ኩሉ ከም ፍቓዱ እዩ ዝኸውን። ካብ ፍቓዱ ወፃኢ ዝኾነ ነገር ወላ ሓንቲ ነገር ከም ዘየለ። ብዕድል ዝኾነ ነገር ወላ ሓንቲ ነገር ከም ዘየለ። በጋጣሚ ዝኾነ ነገር ወላ ሓንቲ ነገር ከም ዘየለ። እንታይ ደኣ? ኩሉ ካብ ፍቓዱ ምዃኑ። እግዚኣብሔር ኣምላኽ ይመስገን። ክንጽልና እሞ ናብቲ ቃል ድማ ክንሓልፍ ኢና። እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽና ብጎይታና መድሓኒና ብየሱስ ክርስቶስ ነመስግነካ ኣለና። ዓብዪ ኣምላኽ እሞ ስምካ ይባረኽ። ኣብ መንጎና ክትርከብ፣ ሰናይ ነገር ክትገብር፣ ኩሉ ግዜ ንርእየካ ስለ ዘለና እግዚኣብሔር ነመስግነካ ኣለና። ሕጂ ድማ እግዚኣብሔር ኣምላኸይ ቃልካ ድማ መንፈስ ቅዱስ ገለጸልና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይመስገን። ብዛዕባ መለለይታት ኣምላኽ ሓሲብና ንፈልጥ ቅድሚ ናብቲ ኩሉ ከም ፍቓዱ ምዃኑ ዝብል ሓሳብ ምኻንና፣ መለለይታት ኣምላኽ ብዛዕባ ኣምላኽ ሓቂ ዝኾነ ነገር ማለት እግዚኣብሔር ኣምላኽ ይመስገን። ናይ እግዚኣብሔር መለለይ ብዙሓት እዩ። መለለይታት እግዚኣብሔር ኣምላኽ ይመስገን። ናይ ሰብ መለለይ ኣለዎ እግዚኣብሔር ኣምላኽ ይመስገን። ኣይኮነን ድዩ? መልክዑ መለለይ እዩ። ስሙ መለለይ እዩ። ካራክተሩ ከዓ መለለይ እዩ። ኣይኮነን ድዩ? እንተ ደኣ ሰናይ ነገር ኣብ ህይወቱ ዝረአ ኮይኑ፣ ፍረ መንፈስ ቅዱስ ኣብ ህይወቱ ዝረአ ኮይኑ፣ ናይ ምንታይ ኢኻ ትብሎ? ናይ ኣምላኽ ሰብ ኢኻ ትብሎ። እንተ ደኣ ስራሕ ኣምላኽ ዘይገብር ኮይኑ፣ ሓሳቡ ዝገብሮ ከዓ ካልእ እንተ ደኣ ኮይኑ ከዓ፣ እዚ ናይ ኣምላኽ ሰብ ኣይኮነን ኢኻ ትብሎ። ተግባራቱ መለለይታቱ እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ መለለይታት ኣምላኽ ብዛዕባ ኣምላኽ ሓቂ ዝኾነ ነገር ማለት እዩ። መለለይታት ኣምላኽ ማለት ብዛዕባ ኣምላኽ ሓቂ ዝኾነ ነገራት ጥራይ። መለለይታት ኣምላኽ ክንደይ እዮም ኢልና ክንሓስብ ንኽእል ኢና። ኣምላኽ እዚ መለለይ ዝልለየሎም መለለይታት ኣምላኽ ብዙሕ ክንሓስብ ንኽእል ኢና። ገሊኦም ሸውዓተ እዮም መለለይታት ኣምላኽ፣ ሸውዓተ ጥራይ እዮም ይብሉ። ናይ እግዚኣብሔር መለለይ፣ ናይ ኣምላኽ መለለይ ሸውዓተ እዮም ይብሉ። ገሊኦም ከዓ እንታይ ይብሉ? ኣሽሓት እዮም፣ ቁጽሪ የብሎምን። እግዚኣብሔር ካብቲ ንዓና ፈትዩ ክህበና ዝደለየ ኢልና ንፈልጥ መለለይታት እምበር፣ ክንርድኦ፣ ክንፈልጦን ክንገልጾን ዘይንኽእል መንነትን ኣምላኽ እውን ብዙሕ እዩ። ካብ ፍታው ዝተላዕለ እግዚኣብሔር ግን ንዓና ብዝርድአና መንገዲ ገይሩ ግን ምስ ሓትት ናይ እግዚኣብሔር፣ "ኣምላኽስ እንታይ ኢኻ ትመስል?" ኢልና ሕቶታት ምስ ሓዘነ ካብቲ መርመራ ናትና ተበጊሱ ከዓ "ኣነሲ ከምዚ እየ" ዝብል ኢልና ከዓ ይብለና። እግዚኣብሔር ኣምላኽ ይመስገን። ንኣብነት ሙሴ ሲ "መን እየ ክብሎም?" ኢሉ ሓቲትዎ ምሽ? "መን እየ ክብሎም?" "ኣነ እቲ ዘለኹ እየ ዘለኹ በሎም" ዳ ኢሉ። እግዚኣብሔር ኣምላኽ ይመስገን። እቲ ዘለኹ እየ ዘለኹ። ስለዚ መለለይታት ኣምላኽ ክንብል ከለና፣ ንኣምላኽ ምስ ሓተትናዮ ወይ እውን ኣምላኽ ካብ ሰናይ ፍቓዱ ተበጊሱ ንዓና ዝህበና መለለይታቱ እግዚኣብሔር ኣምላኽ ይመስገን። መግለጺታት እዩ። መለለይታት ኣምላኽ እግዚኣብሔር ኣምላኽ ይመስገን። ኣምላኽ ብዛዕባ ገዛ ርእሱ ዝሃቦ ዴፊኒሽን መለለይታቱ ብዛዕባ ገዛ ርእሱ ብዛዕባ ኣነስ ከምዚ እየ፣ ኣነስ ከምዚ እየ፣ ኣነስ ደረት ኣልቦ እየ፣ ኣነስ ደረት ሰገር እየ፣ ኣነስ ኩሉ ዝኽእል ኣምላኽ እየ፣ ኣነስ ፈቃር ኣምላኽ እየ፣ ኣነስ ለዋህ ኣምላኽ እየ። ብዙሕ ምሽ ኣለዉ። ኣምላኽ ስለ ዝበለና ንብል ዘለና እምበር ኣምላኽ ዘይብለና ከም ይበልና ነርና ኣይኮነን ድዩ? ኣምላኽ ካብ መንፈሱ ተመቓሊ ስለ ዝገበረና ኣምላኽ ብዛዕባ ገዛ ርእሱ ዝተዛረቦ ምስ ነገረና እግዚኣብሔር ከዓ ከምዚ ኢና ኢልና እንታይ ንገብር ማለት እዩ? ንዛረብ። ኣምላኽ እንተዘይዛረብ ነርና ሲ ንሕና እንታይ ምገበርና ነርና? ኣይምተዛረብናን። ኣይምፈለጥናን ነርና። እግዚኣብሔር ኣምላኽ ይመስገን። ስለዚ ብዛዕባ ኣምላኽ ክንምርምረሉ ኣብ ዝጀመርና ግዜ ኣምላኽ ንዓና ዝህበና ምላሽ እዩ እቲ መለለይታቱ። እንታይ ብዛዕባ ኣምላኽ ክንፈልጥ ኣብ ጀመርናሉ ግዜ ወይ ክንሓትት ኣብ ጀመርናሉ ግዜ ኣምላኽ ብዛዕባ ገዛ ርእሱ ዝህበና ምላሽ እዩ እቲ መለለይታቱ። ምናልባት ክብር ከይብለኩም እቲ ትግርኛ ማለት እዩ። ሕጂ፣ ብሓፈሻ ከምዚ ዝበልኩሞ መለለይታቱ ቁፅሪ የብሎም። ናይ ኣምላኽ መለለይታት፣ ይርዳእኩም እቲ መለለይታት ማለት? መለለይታት እቲ ኣምላኽ እዚ ዝልለየሉ ወይ ከዓ ዝፍለጠሉ መንነታት ማለት እግዚኣብሔር ኣምላኽ ይመስገን። ኣምላኽ ኩሉ ዝኽእል ኣምላኽ እንተ ደኣ ኢልና ሓንቲ መለለይ ናይ ኣምላኽ ካብቲ ብዙሕ ማለት እዩ። ኣምላኽ እዚ ኩሉ ዝኽእል ኣምላኽ እዩ። መለለይቱ፣ ናቱ መለለይት እያ። ኣምላኽ ደረት ሰገር እንተ ደኣ ኢልና ሓንቲ መለለይት ካብቲ ብዙሕ እያ ንሳ ኸዓ። ደረት ሰገር ማለት እዩ ኣምላኽ እዚ ደረት የብሉ ማለት እዩ። ደረት ኣልቦ እዩ። ደረት ዘለዎ ፍጥረት ጥራይ እዩ ደረት ዘለዎ። ኪኖ ደረት ወላ ሓንቲ የብሉ ማለት እዩ። ኣምላኽ ግን እቲ ኣብ ኣእምሮና ደረት ኢልና እንሓስቦ ሲ ኪኖኡ እግዚኣብሔር ማለት እኮ እዩ። የሱስ ክርስቶስ ጎይታ እዩ። እስኪ መለለይታት ኣምላኽ ክንብል ከለና ምናልባት ኣብ ክልተ መቒልና ክንሪኦም ንኽእል ኢና። ኣምላኽ እዚ ዝልለየሎም መለለይታት ብሓፈሻ ማለት እዩ። ብሓፈሻ እግዚኣብሔር ዝልለየሎም መለለይታት፣ ኣምላኽ ዝልለየሎም መለለይታት ክልተ እዮም። እግዚኣብሔር ኣምላኽ ይመስገን። ኦኬ፣ እቲ ሓደ መለለይ ኣምላኽ ዝልለየሎም መለለይ እቲ ዝምቀል ባህርያቱ ማለት እዩ። ወይ ከዓ ኮሙኒካብል ይበሃል። ኮሙኒካብል ኣትሪቢዩትስ፣ ኮሙኒካብል ኣትሪቢዩት ወይ ከዓ ዝምቀል ጠባያቱ። ዝምቀል ኣምላኽ እዚ ብሰናይነቱ፣ ካብ ሰናይነቱ ዝተላዕለ ብፍታው እንታይ ዝገብሮ? ንሰብ ሼር ዝገብሮ መለለይታት፣ ንሰብ ሼር ዝገብሮ ባህርያት። እዚ እንታይ ኢልናዮ? ዝምቀል ባህርያቱ ወይ ከዓ ኮሙኒካብል ኣትሪቢዩትስ ይበሃል ማለት እዩ። ኮመን ማለት ኣብ ኣምላኽን ኣብ ሰብን ዘሎ ኮመን ዝኾነ ነገር። እግዚኣብሔር ኣምላኽ ይመስገን። እስኪ ሓንቲ ጥቕሲ ንርኢ። ብዙሕ እንዲ እቲ ዝምቀል ባህርያቱ፣ ኣብ ቀዳማይ፣ ኖ፣ ኣብ ካልኣይ ጴጥሮስ ምዕራፍ 1 ድሕር ካብ 4 ጀሚሩ ከንብቦ እየ። ብኡ እታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ካብ ዘሎ ጥፍኣት ወፂኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ እንታይ ኢሉ? ተማቐልቲ እቲ ኣምላኻዊ ባህሪ መታን ክትኮኑ። ስለዚ ኣምላኽ ንሰብ ሼር ዝገብሮ ነገር፣ ኣምላኽ እንታይ ዝብል? ንሰብ ዘማቕሎ ነገር። ኣብ ኣምላኽን ኣብ መጀመርያ መበቆሎ ኣምላኽ እዩ። ንሰብ ከዓ ካብ ሰናይነቱ፣ ንሕና ከዓ ናቱ ምዃንና ካብ ዝተላዕለ እንታይ ይብል? ንዓና ሼር ዝገብረና ነገር። እግዚኣብሔር ኣምላኽ ይመስገን። ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብታ ደግነትኩም እንታይ ግበሩ? ፍልጠት። ኣብታ ፍልጠት ድማ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት ፍቕሪ ንኹሉ ሰብ። እዚ ነገር እዚ እንተለኩም እናማዕበለ እውን እንታይ ተግበረ? እናማዕበለ ይኸይድ ማለት እዩ። እቲ ትግሃት እናማዕበለ ይኸይድ፣ እቲ ፍቕሪ እናማዕበለ፣ እቲ ለውሃት ኩሉ ምሻሎ እንታይ ዝገብር? ኣብ ሓደስ ደው ዝበለ ኣይኮነን። ኩሉ ግዜ እንታይ ዝገብር እዩ? ዝውስኽ እዩ፣ እንዳማዕበለ ዝኸይድ እዩ። እዚ ከዓ እንዳወሰኸ እንዳማዕበለ እንተ ደኣ ከይዱ እዩ ዘሎ። እግዚኣብሔር ኣምላኽ ይመስገን። ምፍቃር ኣሕዋት፣ እዚ ነገር እዚ እንተለኩም እናማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እግዚኣብሔር ኣምላኽ ይመስገን። ኣብ ቀዳማይ ጴጥሮስ እውን ኣብ ምዕራፍ 1 ጥቕሲ 15 ኣነ ቅዱስ እየ እሞ ንስኻትኩም እንታይ ኩኑ? ቅዱሳን ኩኑ። ካብ ቅድስንኡ ኢና ተኻፈልቲ ቅድስና ኮይና። ካብ ገዛ ርእስና እንታይ ዝኾነ የለን። ክርስቶስ ካብ ዝወድኦ ስራሕ ዝተላዕለ፣ ብክርስቶስ ካብ ዝተፈጸመ ስራሕ ንኡ ብምእማን እግዚኣብሔር ኣምላኽ ይመስገን። ኣምላኽ ባህርያቱ እንታይ ጌርና? ሼር ገይሩና። ከም ገላትያ ምዕራፍ 5 ዘሎ ፍረ መንፈስ ቅዱስ ካብ ምንታይ ድዮም? ካብ ናይ ክርስቶስ ምዃና ዝተላዕሉ እኮ እዮም። ክርስቶስ ሳላ ምእማንና ዝሃበና እኮ እግዚኣብሔር ኣምላኽ ይመስገን። ካብ ገዛ ርእስና እኮ ሓንቲ ጽዩቕ ጨርቂ እኮ ኢና፣ ናይ ገዛ ርእስና ጨርቂ የብልናን፣ ጽድቂ የብልናን። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። እዚ እንተበልኩ እቲያ ናይ ዝምቀሉ ናብታ ዘይምቀሉ ኸዓ ዘይምቀሉ ኣምላኽ እዚ ንሰባት ሼር ዘይገብሮም ብዝኾነ ይኹን ተኣምር፣ ብዝኾነ ይኹን ተኣምር ዋላ 100 ዓመት እንተ ደኣ እግዚኣብሔር ፍቒዱልካ ጸኒሕካ እንተጸሊኻ ዘይምለስ ዘይሂበካ። ምኽንያቱ መንነቱ ስለ ዝኾነ ንሱ መንነቱ እዩ ንሱ። ሓደ መለለይታት ናይቲ መንነቱ መለለይታት ኣምላኽ ምሽልና ኣብ ላዕሊ። ሕጂ እቶም ዝምቀሉ ኮሙኒካብል እዮም ወይ ከዓ ዝምቀሉ ማለት እዩ። እቶም ዘይምቀሉ ከዓ ኢንኮሙኒካብል ኣትሪቢዩትስ ወይ ከዓ ዘይምቀሉ ኣምላኽ ንሰብ ዘይምቀሎም ባህርያት። እግዚኣብሔር ኣምላኽ ይመስገን። ዝምቀሉ እኮ ማእለያ የብሎም ዝሃበና። ኣምላኽ ዝሃበና ዝምቀሉ ባህርያት ካብቲ መለለይታቱ ማእለያ የብሎም፣ ቁፅሪ የብሎም። ሸውዓተ ንብሎም፣ 10 ንብሎም፣ 20 ንብሎም እና ብዙሓት እዮም እቶም ኣምላኽ ዝሃበና መለለይታት ካብቲ ዝምቀሉ ማለት እዩ። ዘይምቀሉ ከዓ ኣለዉ። እግዚኣብሔር ኣምላኽ ይመስገን። ኣምላኽ እዚ ንሰብ ይኹን ንኻልእ ተፈጥሮ ዋላ ንመልኣኽ ይኹን ሼር ዘይገብሮ ባህርያቱ ኣብኣ እንተ ደኣ መጺኻያ ከዓ ትረኽባ ማለት እዩ። ብኣ እንተ ደኣ መጺኻያ እግዚኣብሔር ንሕስያ የብሉን። እግዚኣብሔር ኣምላኽ ፍቕሪ እዩ ብልክዕ ማለት እዩ። ኣምላኽ ለዋህ ኣምላኽ እዩ። ጻድቕ ኣምላኽ እዩ። ትሑት ኣምላኽ እዩ። ምሕረተኛ ኣምላኽ እዩ። ግን ከዓ ኣብ መንነቱ ዝመፀ ግን ብኣ ኣይትምፀእኒ እዩ ዝብለካ። ብኣ ከይትመፀኒ። ሰይጣን ብኣ ስለ ፈቲኑ እኮ እዩ። ርእሱ ፈቲኑስ ከዓ ወዲቑ እንከሎ ክንዲ ዘእረም ከዓ እንታይ ገይርዎ? ንዓና ከዓ መውዳእቲ ምኽንያት መውዳእካ ገይሩና። ኦኬ። ስለዚ እቶም ኢንኮሙኒካብል ወይ ከዓ ኣምላኽ ንተፈጥሮ ዘየካፍሎም ባህርያት እዮም እዞም ዘይምቀሉ ባህርያት ማለት እዩ። ኣምላኽ እዚ ንሰባት ማለት እዩ፣ ግደፎ እሞ ናይ ተፈጥሮ፣ ንሰባት ዘየማቕሎ ባህርያቱ፣ ኢንኮሙኒካብል ኣትሪቢዩትስ። እግዚኣብሔር ኣምላኽ ይመስገን። እዞም ኢንኮሙኒካብል ኣትሪቢዩትስ ወይ ከዓ ኣምላኽ ንሰባት ዘየካፍሎም ባህርያት፣ ጠባያት ማለት ብዙሕ፣ ሓደ ክልተ ኢልና ክነብሎም ንኽእል ኢና። ሓደ ካብኡ ዋላ ሰልፍ ኤግዚስታንስ እዩ። እግዚኣብሔር ሲ ገዛ ርእሱ ኩሉ ግዜ ዝነብር። እንደገና ናይ ኩሉ ተፈጥሮ ምንጭ፣ ንኩሉ ተፈጥሮ እንታይ እዩ? ምንጩ እግዚኣብሔር ፈጣሪ ማለት እዩ፣ ክሪኤተር እዩ ማለት እዩ። ሕጂ ብዙሕ ንብል ኣለና። ሕጂ ጥቕልል ብዝበለ ግን ኣብ ሰለስተ ከንብሎም ኢና ማለት እዩ። ኣብ ሰለስተ። እቲ ሓደ ኦምኒፖተንት ዝብል ማለት እዩ። ኦምኒፖተንት ምክንያቱ ሓድሽ ኣይኮነን ብዙሓት እቲ ቃል ማለት እዩ። እዚ ኦምኒፖተንት ማለት ኩሉ ከኣሊ ኣምላኽ። ኣምላኽ እንታይ እዩ? ኩሉ ከኣሊ፣ ዘይኽእላ ዘበለ የብሉን እግዚኣብሔር። ዘይምኽኣል ኣይፈልጥን እግዚኣብሔር። ኣምላኽ ግን፣ ኣምላኽ ምሽ ኩሉ ይፈልጥ እዩ፣ ዘይምኽኣል ግን ኣይፈልጥን። ማለተይ፣ ሓደ ሓደ ግዜ ነቲ ዕብየት ኣምላኽ ዝፈልጥ፣ ንከኣልነት ኣምላኽ ኤግዛጀሬት ተግበርናዮ እውን ኣበይ ከማን ክንበጽሖ? ኣይንበጽሖና። ንሰብ ከማን ኤግዛጀሬት እናገበርና ንፍልጠት ናይ ሰባት፣ ንጸጋ ናይ ሰባት ጽቡቕ እዩ፣ ግን ንመንነቱ ዝትንክፍ ደኣ ከመይ ጌርና ከነጋንኖ ዘይግበአና? እግዚኣብሔር ኣምላኽ ይመስገን። ተጋኒናዮ እኮ ኢና ሽዑ እንታይ ንገብር? ንወድቕ። እግዚኣብሔር ኣምላኽ ይመስገን። ንፈስስ። እግዚኣብሔር ኣምላኽ ይመስገን። ስለዚ እቲ ኦምኒፖተንት ወይ ከዓ ኩሉ ከኣሊ እግዚኣብሔር፣ እዚ ጥቕሲ ጥራይ ሂበኩም ክሓልፍ እየ፣ ምስቲ ግዜ መታን ክኸይድ ማለት እዩ። ኣብ ኤርምያስ ምዕራፍ 23 24 ኣለና። እቲ ኦምኒፖተንት ዝብል ከዓ ወይ ከዓ ኩሉ ከኣሊ ኣምላኽ። ኣምላኽ እዚ መለለይታት ካብቲ ዘይምቀል መለለይታቱ ኩሉ ከኣሊ እግዚኣብሔር። ኩሉ እንታይ ከኣሊ እግዚኣብሔር። ሰብ ከ ኩሉ ከኣሊ ድዩ? ኣይኮነን። ኣይኮነን። ተፈጥሮ ወላ ኩሉ ከኣሊ ኣይኮነን። ኣምላኽ ግን እንታይ እዩ? ኩሉ ከኣሊ እግዚኣብሔር። ንኣብርሃም እውን ከምኡ ኢልዎ ኣሎ። ምዕራፍ 15፣ ምዕራፍ 17 ዘፍጥረት ማለት፣ ኣነ እቲ ኩሉ ዝኽእል እግዚኣብሔር ኣምላኽካ ኣብ ቅድመይ ተመላለስ ፍጹም ከኣ ኩን ኢሉ። እንታይ ዝኽእል? ፍርቁ ዝኽእል እዩ ዝብል ዘሎ? ኩሉ ዘይኽእላ ዘበለ ዘብልስ የብሉን እግዚኣብሔር። ኣምላኽ ኩሉ ዝኽእል ኣምላኽ እግዚኣብሔር ኣምላኽ ሳላ ኩሉ ዝኽእል ምዃኑ እኮ ኢና ተጸጊዕና ዘለና። የሱስ ክርስቶስ ጎይታ እዩ። ካልእ ከኣ ኦምኒሸንት ዝበሃል ወይ ከዓ እዚ ኩሉ ፈላጥነት እግዚኣብሔር ሲ ዘይፈልጣ ዘበለ ኩሉ ወላ ሓንቲ ነገር የለን። ኣብ ቅድሚኡ ኩሉ ነገር እንታይ ግሉጽ እዩ። ልብን ኮላሊትን ከይተርፈ ዝምርምር እግዚኣብሔር። ዝሕባእ ዘበለ ንሰብኣይካ ንሰበይትኻ ትሓብአሉ ትኽእላ። ዘይፈልጠካ ዋላ ሰብ ንጉስ ዘይትፋለጥ ክትኸውን ትኽእል ብሓንሳእ ነበርካ። እግዚኣብሔር ግን ልብን ኮላሊትን ዝምርምር ኣምላኽ። ዘይፈልጣ ዘበለ ንጣብ እኳ ዘይብሉ እግዚኣብሔር። ስለዚ ሓደ ካብቲ መለለይታቱ እግዚኣብሔር ኣምላኽ ይመስገን እቲ ኦምኒሸንት ወይ ከዓ ኩሉ ፈላጥነት፣ እዚ ኣብ ኤርምያስ 17:10 ኣለና ማለት እዩ። ካልእ ድማ እግዚኣብሔር ኣምላኽ ይመስገን ኦምኒፕሬዘንት፣ ኦምኒፕሬዘንት፣ ኦምኒፕሬዘንት ከዓ እንታይ ማለት እዩ? ኣምላኽ እዚ ብሓደ ግዜ ኣብ ኩሉ ዝርከብ ግዜ ብምልኣት ንሱ ዘይርከበላ ባዶ ቦታት የላን። ኣብ ጸልማት ኮነ ኣብ ብርሃን ኮነ ኣብ ኩላ ይኽእል ይርኢ እግዚኣብሔር ኣምላኽ። ሓደ ኩናማ ሓውና ሲ ናብ ማይ ዓይኒ ከይድና ከነገልግል ማለት እዩ። ማይ ዓይኒ ካብ ሽመልባ ናብ ማይ ዓይኒ። ሕጂ እቲ መግለጺ እንዲ ስኢንሉ። ሕጂ እግዚኣብሔር ሲ ኢሉ ኩሉ ከምዚ ማለት እዩ። ኣብ ጸልማት ኢሉ ኣብ ድብ ዝበለ ጸልማት እሞ ኸዓ ኣብ ጸሊም ደንጎላ ጸሊም ጻጸ ይርኢ። ሕጂ እሳ መግለጺ እታ ምሸላ እታ በጺሕዋ ዘሎስ ኣብ ጽግብ ዝበለ ጸልማት ኣብ ጸሊም ደንጎላ፣ ምናልባት ሕዝቅኤል ይበሃል ትፈልጦ ኮንካ፣ ደሳለ ማለት። ኣብ ጸሊም ደንጎላ እሞ ኸዓ ጸሊም ጻጸ። ሕጂ በቃ ካልእ ግልጸለይ፣ ካልእ ኣይረኸብን ካልእ። ምናልባት እታ ክሻ ኣብታ ግዜ ዝነበራ ዝረኸባ መግለጺ ትንሳ እያ፣ ኩሉ ስሒቑ ማለት እዩ። ስለዚ ኣምላኽ ኣብ ኩሉ ይርከብ፣ ኩሉ ይፈልጥ እግዚኣብሔር፣ ኩሉ ከኣሊ ኢኻ እግዚኣብሔር ኣምላኽ። እግዚኣብሔር ኣምላኽ ይመስገን። ምናልባት ብዘይ ምኽንያት ኣይኮኑን ዘምጽኦ ዘለኹ። ከም ነታ ደልያ ዘለኹ ሓሳብ ብገሊኡ መልእኽቲ ክተብጽሐለይ ኢለ ስለ ዝሓሰብኩ እግዚኣብሔር ኣምላኽ ይመስገን። መለለይታት እግዚኣብሔር ወይ ከዓ እዞም ኢንኮሙኒካብል ወይ ከዓ ዘይምቀሉ ባህርያቱ መለለይታት ክብርታት እዮም። ዋላ እኳ ኩሎም እንተኾኑ፣ ዋላ እኳ ኩሎም እቶም ዝምቀሉን ዘይምቀሉ እንተኾኑ፣ ግን መለለይታት ናይ ክብርታቱ ወይ ከዓ ናይ መንነቱ እዮም። እግዚኣብሔር ኣምላኽ ይመስገን። እዞም ብሓፈሻ እቶም ዝምቀሉ ዘይምቀሉ፣ ብፍላይ ከዓ ብዘይምቀሉ ባህርያት እንተ መጺኻ ከምታ ዝበልክዋ ወዲቕካ ክትተርፍ፣ ምሕረትካ የብላን። ስለምንታይ ድግ መላእኽቲ ምሕረት ዘይተገብረሎም? መጀመርያ ጀመርቲ ንሳቶም እንድዮም፣ እቲ ሰይጣን ማለት እዩ። በቃ ብመንነት መጺዎ ንእግዚኣብሔር። ብመንነቱ፣ ነቲ ልዑል ክመስል። ምናልባት ምስ ግዜ መታን ክኸይድ፣ ኣብ ኢሳያስ ምዕራፍ 14 ኣለና። ካብ 13 ጀሚሩ ማለት እዩ። ነቲ ልዑል ክመስል ደልዩ። እግዚኣብሔር ከዓ እንታይ ገይርዎ? ጻሕ ኣቢልዎ። ሕጂ ብዝኾነ ይኹን ተኣምር ንእግዚኣብሔር ክትመስል ኣይትኽእልን። ማለት ንመንነቱ ማለት እዩ። ንኹሉ ከኣልነቱ፣ ንኹሉ ፈላጥነቱ፣ ኣብ ኩሉ ምርካቡ፣ ክሪኤተር ምዃኑ፣ ሰልፍ ኤግዚስታንስ ምዃኑ፣ ገዛ ርእሱ ዝሓድር ኣምላኽ ምዃኑ። ነዚ እንታይ ትገብሮ ኣለኻ? ኣይትመስሎ ኣለኻ። እዚ ዝጸለኻ እንተጸለኻ ዋላ ሓንቲ ክኸውን ኣይክእልን። ኣይከውንን እዩ። እግዚኣብሔር ኣምላኽ ይመስገን። እዛ ትሪክ እዚኣ ከምቲ ዓንተው ዝነገርኩም ኣብ ዘፍጥረት ምዕራፍ 3 እንታይ ተጠቒሙላ ኣሎ ሰይጣን ማለት እዩ። ንምኽንያት መውደቂ ሰብ ተጠቒሙላ ኣሎ። እንታይ እዩ እስከ ንዋላ እንተንበብናዮ ሓንቲ ይብለና። ዘፍጥረት ምዕራፍ 3፣ 4ን 5ን ማለት እዩ። ካብቲ ብዙሕ፣ እሳ ተቐንዲ ኣገዲሳት ዘላ ማለት እዩ። እቲ ተመን ድማ ነታ ሰበይቲ ኣይፋልኩምን፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኩም ከም ዝኽፈታ፣ ከም ኣምላኽ እውን ከም ትኾኑ፣ ጽቡቕን ክፉእን ከም ትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። እንታይ ኢልዎ ሰበይቲ ኣምላኽ ከም ምስ ትበልዑ ምስ መዓልቲ ከም ኣምላኽ፣ ዓይንኹም ሰለስተ ነገር ተዛሪቡ። ሰለስተ ነገር ተዛሪቡ ሰይጣን ማለት እዩ። ሓንቲ ኣዒንትኹም ከም ዝኽፈታ፣ ካልኣይቲ ከም ኣምላኽ እውን ከም ትኾኑ፣ ጽቡቕን ክፉእን ከዓ ከም ትፈልጡ። ስለዚ እተን ክልተ ሓቂ እየን፣ እታ ሓንቲ ግን ሓሶት እያ። ስለዚ ሰይጣን ሓዋዊሱ እዩ ዘምጽእ። ኩሉ ሓሶት የምጸልካን እዩ። ሕውስ ኣቢሉ ባ፣ መታን ክትኣምን ባ፣ መታን፣ ምሻሎ፣ ደሲፍ ገበርካ ተኸዳ ኮይኑ ሲ ሓዊሱ ከምጸልካ ኣለዎ። ሕጂ እተን ክልተ ሓቂ ተዛሪቦን፣ እታ ሓንቲ ግን ሓሶት እያ። ከም ኣምላኽ ኮይኖም ድዮም? ኣይኮኑን። ስለዚ ንምኽንያት ውድቀቶም ከዓ ኮይኑ እግዚኣብሔር ኣምላኽ ይመስገን። ኦኬ፣ ሰብ፣ ሕጂ ናብታ ደልያ ዘለኹ ሓሳብ መታን ከዓ እቲ እግዚኣብሔር ኣምላኽ ምስቲ ግዜ መታን ክኸይድ እውን ከም ዝበለኩም ናይ እቲ ንልዑል ምምሳል ኣብ ኢሳያስ እቲ ሰይጣን ንልዑል ክመስል ከም ዝሃቀነ ኣብ ኢሳያስ ምዕራፍ 14 ካብ 13 ክሳብ 15 ወይ ከዓ ኩሉ እውን ክንደንብቦ ንኽእል ኢና። ምልኣት ሓሳብ ናይቲ ወይ ከዓ ሙሉእ መሰጅ መታን ክንረክብ ትንበናዮ ኣይጽላይ ማለት እዩ። ከም ዝበልኩም ሕጂ እውን ዘፍጥረት ምዕራፍ 3 ካብ 3 ክሳብ 5 ወይ ከሎ ወይ ከዓ ምዕራፍ 3 ምዕራፍ 3 ዘፍጥረት ውድቀት ናይ ሰብ እዩ። ውድቀት ናይ ሰብ እዩ ዘመልክተልና ምዕራፍ 3 ማለት እግዚኣብሔር ኣምላኽ ይመስገን። ኦኬ። ሰብ ከ ዝጸልዮ ዝለመን ኩሉ ክፍጸም ይከኣል ድዩ? ሓደ ሕቶ። እዚ ሰብ ክሲ ኩሉ ዝጸልዮን ዝለመኖ ሲ ክወሃቦ ይከኣል ድዩ? ኩሉ ማለት እዩ። ሕጂ ኩሉ ክንብል ከለና ኩሉ እዩ። ብዘይተረፍ ማለት 100% ማለት እዩ። ኩሉ ትጽልዮ ጸሎት ሲ ንኣብነት ኩሉ ከኣልነት ክኸውን እዩ እንተ ደኣ ኢልካዮ ሲ ይኸውን ድዩ? እዚ ኣይከውን ድዩ ከም ዝበልኩም ማለት ኣይከውን እዩ። ስለዚ፣ ዝደለኻዮን ዝለመንካዮን ነገር ክፍጸም እንተ ደኣ ኮይኑ ክማልኡ ዝግበሩ ነገራት ኣለዉ። ዝደለኻዮ እንታይ ይብል ኣለኹ መስልኩም? ዝለመንካዮን ዝደለኻዮን ነገር ክማልኡ እንተ ደኣ ኮይኖም ክተማልኦ ወይ ከዓ ክኸውን ዘለዎ ነገራት ኣሎ። መጀመርያ ዝደለኻዮን እግዚኣብሔር፣ ብርግጽ ዝሰምዕ ኣምላኽ እዩ፣ ጸሎት ዝሰምዕ ኣምላኽ እዩ፣ ዝምልስ ኣምላኽ እዩ ከዓ። ኣብ ህይወትና ኣብ ዘመንና ስለ ዝረኣናዮ ማለት እዩ። ሕጂ እሞ ኩሉ ትጽልዮ ጸሎት ሲ፣ ኩሉ መልሲ ክረክብ ይኽእል ድዩ? ኩሉ ክምለሰልካ ይኽእል ድዩ? እንተ ደኣ ኢልና ኸ እስከ ንርኣይ፣ ብቓል ኣምላኽ መሰረት ክንርኢ ክንፍትና እግዚኣብሔር ኣምላኽ ይመስገን። ስለዚ ዝለመንናዮ፣ ዝደለናዮ ነገር፣ ዝጸለናዮ ነገር ክምለሰልና እንተ ደኣ ኮይኑ ከማልኡ ዝግብኦም ነገራት ኣለዉ። እዚኣቶም ክጠቕሙኹም ይኽእሉ እዮም። እግዚኣብሔር ኣምላኽ ይመስገን። ኦኬ፣ ሓደ ካብቲ ቀንዲ ኣገዳሲ ብእምነት ምጽላይ እዩ። ብእምነት ምድሓንና ብምንታይ እዩ? ብእምነት እዩ ምድሓንና። ምንባርና እውን ብእምነት እዩ። እታ ንዓለም ንስዕረላ እውን ንሳ እምነትና እያ። ኩሉስ ብእምነት እዩ። እግዚኣብሔር ኣምላኽ ይመስገን። ብእምነት ዘይከውን ነገር ወላ ሓንቲ ነገር የለን። እግዚኣብሔር ኣምላኽ ይመስገን። ስለዚ ዕብራውያን ምዕራፍ 11 ጥቕሲ 6 ነውፃ እዩ። እዚኣ ቤተ መዘክር ናይቶም ታድሽ ሚድያ ዕብራውያን ምዕራፍ 11 ዘላ ናይቶም ብዙሕ ዋጋ ከፊሎም ዝሓለፉ ኣቦታትና፣ ቤተ መዘክር እያ። እታ ኢሎም ዝፅውዕዋ እታ ምዕራፍ 11 ናይ ዕብራውያን ማለት እዩ። ስለዚ ዕብራውያን ምዕራፍ 11 ጥቕሲ 6። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ንኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። እንታይ ደሎ? ነቲ ንኣምላኽ ክመጽእ ዝደሊ ኢሉ ኣምላኽ ከም ዘሎ መጀመርያ። ኣምላኽ መጀመርያ እንታይ ከም ዘሎ፣ ነቶም ዝልምንዎ ድማ እንታይ ከም ዝረኽቡ፣ ዓስቢ ከም ዝህቦም ፍልጥና እግዚኣብሔር ኣምላኽ ይመስገን። ስለዚ፣ ብእምነት ምጽላይ፣ እቲ ምጽላይ እግዚኣብሔር ኣምላኽ ይመስገን። ብዘይ እምነት እግዚኣብሔር ክነስምሮ ይንኽእል። ብዘይ እምነት እንታይ ክንገብሮ ንኽእልና? ንእግዚኣብሔር ዋላ ሓንቲ ክነስምሮ ንኽእልና ብእምነት። ስለዚ ብእምነት ምጽላይ ማለት እዩ። ብእምነት ተወላወሊ፣ ከይተወላወልካ ነታ ዝረገማ የሱስ ክርስቶስ መጀመርያ ምስ ዝብላዕ ዘሎ መሲልዎም ምሽ ከይዱ፣ ድሓር ንጽባሒቱ በዓ ክሓልፉ ከለውሲ መጀመርያ ጥሚ ነይሩ፣ ክበልዕ ደልዩ። ጽባሒቱ ክሓልፉ ከለውስ ወላ ዝረገምካያ ታልሽሙሲ ኮይና እዩ፣ ንቐይጻ ኢሎሞ ማለት እዩ። ስለዚ እቲ ዝኣምን፣ እቲ ዘይወላወል ዝኣምን እምበር፣ እዚ ተራራ ወይ ከዓ እዚ ጎቦ ተነቒልካ ናብ ባሕሪ እቶ ይብል እሞ፣ ንሱ እንታይ ይገብረሉ? ይኾነሉ። እግዚኣብሔር ኣምላኽ ይመስገን። ስለዚ ከይተወላወልካ ምጽላይ ማለት ብእምነት ምጽላይ ቀንዲ ናይ ክርስትያን መለለይ ክኾን ዘለዎ ማለት እግዚኣብሔር ኣምላኽ ይመስገን። እቲ ናብራና ከምኡ ድዩ ካልእ ኣይደኖ። እቲ ቀዳምነታት ነቐድሞ ሓደ ግዜ ከምኡ ድዩ ኣይኮነን ካልእ፣ ንኹልና ማለት እዩ። ግን መጽሓፍ ቅዱስ ዝብለና ንልዕሊ ኩሉ በዓል ስልጣን፣ ቃሉ ዝብለና ንልዕሊ ኩሉ በዓል ስልጣን እግዚኣብሔር ኣምላኽ ይመስገን። ንዑ ኸዓ ምእማን። ካልእ መረጋገጺ ማለት እንተ ደኣ ደሊኹም ኤርምያስ 29:13 ክሳብ 14 እውን ኣለና። እግዚኣብሔር ኣምላኽ ይመስገን። ብሽም የሱስ ክንጽሊ ኣለና። ዮሃንስ 14:13። ወንጌል ዮሃንስ ምዕራፍ 14:13። ኣቦ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም ክገብረልኩም ይብል። ኣቦ እንታይ ይገብረሉ? ኣብ ወዲ ምእንቲ ክኸብርሲ። ክብረት ናይ ኣቦ ስለከስ ብሽም የሱስ ክርስቶስ ምጽላይ። ኣይገርመኩምን? ኣቦ ዝኸብርሲ ብየሱስ ክትመጽእ ከለኻ ጥራይ እዩ። ደስ ዝብሎ፣ ባህ ዝብሎ፣ ብኡ ዝሰመርኩ ፍትው ወደይ ዝበሎ እውን ንሱ እዩ። ምዕራፍ 3 ወንጌል ማቴዎስ ማለት እዩ። ስለዚ ክብረት ናይ ኣቦሲ ብመንገዲ የሱስ ክርስቶስ ጌርካ እዩ ዝርከብ ማለት እዩ። ብሽም የሱስ ክርስቶስ ጌርካ ምጽላይ ዝርከብ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣቦ ኣብ ወዲ እንተ ደኣ ክኸብር ኮይኑሲ ብስመይ ዝለመንኩም እንታይ ገብር እዩ? ክበኩም እዩ። እግዚኣብሔር ኣምላኽ ይመስገን። ከምኡውን ኣብታ ኣብ the same ታሪሽ ማለት እዩ። እዚ ወንጌል ዮሃንስ ኮይና ምዕራፍ 16:23 እውን ኣለና ማለት እግዚኣብሔር ኣምላኽ ይመስገን። ቆሎሴ 3:17 ቃል ኣለና። ብቃል ይኹን ብግብሪ እንታይ ግብርዎ? ብቃል ይኹን ብግብሪ ብትገብርዎ ኩሉ ብምንታይ ግበርዎ? ብሽም የሱስ ክርስቶስ ግበርዎ። በዚ ብኡ እንታይ ግበርዎ? ንእግዚኣብሔር ኣቦ ኣመስግንዎ። እግዚኣብሔር ኣምላኽ ይመስገን። ስለዚ እዚ ኩሉ ስም የሱስ ክርስቶስ ኣብ ኩሉ ተግባራትና፣ ኣብ ኩሉ ንጥፈታትና ብቃል ይኹን ብግብሪ ንገብሮ ክነቋርጽ ይግበአናን እዩ። ሕጂ ከይና፣ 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 ከይና ዋላ ተዓበና፣ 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 ተዓበና እውን ሰብ ምዃንና ኣይትርፈናን እዩ። እሱ ኸዓ በዓል ስልጣን ምዃኑ ኸዓ ኣይትረፎን እዩ። ኣይኮነን እንዴ? የሱስ ክርስቶስ ኩሉ ግዜ በዓል ስልጣን እዩ። የሱስ ኣምላኽ ምዃኑስ ኣይተርፎን እግዚኣብሔር። እስኪ እግዚኣብሔር ኣምላኽ ይመስገን። ስለዚ ዋላ እንተዓበና፣ ዋላ ጸጋ እንተብዝሐልና እግዚኣብሔር ብሽም የሱስ ኩሉ ግዜ ክንጽሊ ይግበአና እዩ። ኩሉ ግዜ እግዚኣብሔር ኣምላኽ ይመስገን። ኩሉ ግዜ ከነቋርጽ፣ ከድካ ከድካ ትቋርጸሉ ምኽንያት ኣይኮነን። ከምኡ ሓደ ሓደ ግዜ ስለ ዘሎ ማለት እዩ። ብናትካ ስልጣን ትጥቀም ሽዑ። ኖ። ብሽም የሱስ ክርስቶስ ስልጣን ኢኻ ትጥቀም። ኩሉ ግዜ ማለት እዩ። ብስመይ ገለ ይለመንኩምን። ኣቦ ኣብ ወዲ መታን ክኸብር ግን ብስመይ ዝለመንኩሞ ተገብረልኩም፣ ኩሉ ክገብረልኩም። ስለዚ እግዚኣብሔር ኣምላኽ ይመስገን። ኩሉ ግዜ ኢና እንታይ ንገብር ንኽእል? ብሽም የሱስ ክርስቶስ ክንጽሊ ንኽእል። እግዚኣብሔር ኣምላኽ ይመስገን። ስለዚ ኣቦ ዝኸብር ከምቲ ዓንተቦ ዝበልኩኹም ኢምፕረስ ዝገበረትና እታ ቃል ማለት እዩ። ኣብ ክብረት ናይ ኣቦሲ ብየሱስ ክርስቶስ ኣቢልካ እግዚኣብሔር ኣምላኽ ይመስገን። ብኻልእ ኩሉ መንገዲ ዕጹው እዩ። ስለዚ ነቶም ሓደ ብኻልእ ኣስማት እናጸለኹም ኣስማት ተብዛሕኩም እንዳበልኩም ንዕኦም እንተ ደኣ እናበልናዮም ንሕና ንገድፈሉ ምኽንያት የብልና። ኩሉ ግዜ ንክንጸሊ ዝግባና እግዚኣብሔር ኣምላኽ ይመስገን። ኦኬ። ካልእ ድማ ኣብ ቃሉ ምንባር ከዓ very important thing። ኩሉ ኣገዳሲ እንድዩ። ዝደለኻዮ ዝጸለኻዮ እንተ ደኣ ክፍጸም ኮይኑ ከዓ ኣብ ቃሉ ምንባር። ኣብቲ ኣምላኽ ዝብለካ ነገርስ ምንባር፣ ምጽናዕ ማለት እግዚኣብሔር ኣምላኽ ይመስገን። ኦኬ። ዮሃንስ 15:7 ኣለና። ወንጌል ዮሃንስ ምዕራፍ 15፣ ጥቕሲ 7 ማለት እዩ። ኣቦ ኣባይ እንተጸናዕኩም፣ እንታይ ተገበርኩም? ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓድረ፣ እትደልይዎ ዘበለ ትልምኑ እሞ እንታይ ኮነ ይገብረልኩም? ኣይግበረልኩም ዘሎ? ኣይኾነልኩምን? ኣብ ናተይ እስከ፣ ኣብ ናተይ ይኾነልኩም፣ ይኾነልኩም እያ ትብል። ኣብ እንታይ ተገበርኩም ግን? ኣበይ እንተጸናዕኩም? ኣብ መን? ኣብ ኣምላኽ እንተ ደኣ ጸኒዕና፣ ኣብ ክርስቶስ እንተ ደኣ ጸኒዕና፣ ኣብ ቃሉ እንተ ደኣ ጸኒዕና፣ ኣብቲ ንሱ ዘለና ቃል እግዚኣብሔር ኣምላኽ ይመስገን። ኣበይ እንተጸናዕኩም? ቃለይ እውን እንታይ እዩ? ኣባኻትኩም እንተሓደረ፣ እንተነበረ፣ እንተገዝኣኩም፣ እንተቃኒኩም ማለት እዩ። ሽዑ እንታይ ኣሎ? ሪዋርድ ኣሎ። ሽዑ ኸዓ ሪዋርድ። እግዚኣብሔር ኣምላኽ ይመስገን። ትደልይዎ ዘበለ ትልምኑ እሞ ይኾነልኩም። ኢየሱስ ክርስቶስ ጎይታ እዩ። ስለዚ ኣብ ቃሉ ምንባር ኣገዳሲ ነገር እዩ። ኣገዳሲ ነገር እዩ ቃሉ ምንባር ማለት እዩ። ዝለመንካዮ ዝደለኻዮ ነገር እንተ ደኣ ክፍጸም ኮይኑ እግዚኣብሔር ኣምላኽ ይመስገን። ማስት። ኦኬ። ካልእ፣ እቲ ተወሳኺ ጥቕሲ ማለት እዩ። ቀዳማይ ዮሃንስ 3:22። ቀዳማይ ዮሃንስ፣ ኦኬ። ንትእዛዛቱ እንሕሉን ኣብ ቅድሞ ባህ ዘብሎ እንገብርን ስለ ዝኾንና ኢሉ። እንታይ ንገብር? ንትእዛዛቱ ንሕሉ። ኣብ ቅድሞ ባህ ዘብሎ እንገብር ስለ ዝኾንና፣ ነቲ እንልምኖ ዘበለ ካብኡ ንቕበል ኢና። እንታይ ንግበር? ትእዛዛቱ ስለ ንሕሉ ማለት እዩ። ትእዛዛት እግዚኣብሔር፣ ትእዛዛት እግዚኣብሔር፣ ሕግታት እግዚኣብሔር፣ ትእዛዛቱ ንሕሉ ኣብ ቅድሞ ባህ ዘብሎ እንገብርን ስለ ዝኾንና፣ ነቲ እንልምኖ ዘበለ ካብኡ እንታይ ንገብርና ማለት እዩ? ነቲ እንልምኖ፣ ነቲ እንጽልዮ፣ ነቲ ንቃትቶ ነገር እዚ እንታይ ንገብሮ? ናብ መጨረሻ ንረኽቦ ኢና። የሱስ ክርስቶስ ጎይታ እዩ። ስለዚ እንታይ መጀመርያ ግን እንታይ ገብሩ? ትእዛዛቱ ምሕላው። ትእዛዛቱ ከብድ ኣይኮነን። ኣሕዋት ምፍቃር ድዩ? ኣብቲ ቀዳማይ ዮሃንስ ዘርዚርዎ ዘሎ ማለት እዩ። ትእዛዛት ብፍላይ ብሓድሽ ኪዳን ክልተ ነገር እየን። ክልተ እየን። ኣብ እዚ ኩሉ ናይ 613 ናይ ብሉይ ኪዳን ሕግታት ኣብ ክልተ ነገር ተጠቒሉ። ኣብ ክልተ ሓረጋት ማለት እዩ። ኣብ ክልተ መስመር። እታ ሓንቲ ንእግዚኣብሔር ኣምላክካ ብምሉእ ልብኻ ብምሉእ ሓይልኻ እንታይ ግበሮ? ኣፍቅሮ። ካልኣይቲ ኸ እንታይ? ንብጻይካ ከም ርእስኻ ጌርካ ፍትዎ ኢልካ ኣፍቅር። ስለዚ ኣብ ኩለን ፍቕሪ ኣላ ማለት ኣብ ክልቲኤን። ኣብ ክልቲኤን ማለት እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ ትእዛዛት እግዚኣብሔር መጀመርያ ምሕላው እንተ ደኣ ትደልዮ ነገር ክፍጸመልካ ኮይኑ፣ ትልምኖ ነገር እንተ ደኣ ክምለሰልካ ኮይኑ፣ እግዚኣብሔር ኣምላኽ ይመስገን። ስለዚ ናይ መወዳእታ ገጸ እየ ዝኸይድ ዘለኹ። ተደንጎኹም ምናልባት 45 ደቂቕ ሕጂ። ሰለስተ ነገር ኢልና ኣለና። ናብታ ራብዐይቲ ናይ መጨረሻ ክንሓልፍ ኢና ማለት። ሰለስተ ነገር መታን ከዘኻኽረኩም። ሓደ ብእምነት ምጽላይ ማለት እዩ። ካልኣይ ብስም የሱስ ክርስቶስ ኩሉ ግዜ ምጽላይ። ሳልሳይ ኣብ ቃሉ ምንባር። ዝደለኻዮን ዝለመንካዮን ጸሎት እንተ ደኣ ክፍጸም ኮይኑ ማለት እዩ። ክምለሰልካ እንተ ደኣ ኮይኑ ማለት እዩ። ራብዓይ ከዓኒ ከም ናይ እግዚኣብሔር ፍቓድ ምጽላይ። ከም ናይ ምንታይ? ከም ናይ እግዚኣብሔር ፍቓድ እንታይ ምግባር? ምጽላይ። እግዚኣብሔር ኣምላኽ ይመስገን። እስከ ጥቕሲ ንርአ። ቀዳማይ ዮሃንስ ምዕራፍ 5:14። ቀዳማይ ዮሃንስ ምዕራፍ 5። ከም ፍቓዱ ጌርና ሓደ ነገር እንተለመናዮ፣ ከም ምንታይ? ከም ምንታይ? ከም ፍቓዱ ጌርና፣ ዘይፍቓዱ ልማኖ እውን ኣሎ ማለት እኮ እዩ። ከም ፍቓዱ ምልማን እንተ ደኣ ሃልዩ፣ ዘይፍቓዱ ከም ኣደ ደቂ እቶም፣ ንበዓል ዮሃንስ ኣብቲ መንግስትኻሲ ሓደ ብየማን፣ ሓደ ካብ ጸጋም። ባ። ኣይገርመኩም ስስዐ? ብክልቲኤን ማለት እዩ። ሕጂ እዚኣ ፍቓድ ኣምላኽ ኣይኮነን። እቶም ዝቕመጡ ሲ፣ ነቶም ኣምላኽ ዝዳለወሎም እዮም ዝቕመጡ ማለት። እግዚኣብሔር ኣምላኽ ይመስገን። ስለዚ እቲ ቀዳማይ ዮሃንስ 5:14 ዘሎ፣ ከም ፍቓዱ ጌርና ሓደ ነገር እንተለምናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ስለዚ ከም ፍቓድ ኣምላኽ እዚ እንታይ ምግባር ማለት እዩ? ምጽላይ ማለት። እግዚኣብሔር ኣምላኽ ይመስገን። ኦኬ፣ ከም ፍቓዱ ጌርካ ምጽላይ ማለት እዩ። ንኣብነት፣ ኣብነት ክነምጽእ ኢና፣ እግዚኣብሔር ኣምላኽ ይመስገን። ሙሴ ኣብ ዘዳግም 3:26 ማለት እዩ። ምዕራፍ 3:26፣ ብሰንኪ እቲ ሙሴ ሲ፣ ኣይገርመኩም፣ ኣብ ዘኍልቍ ምዕራፍ 12፣ ኣብ ምድሪ ካብ ዘለዉ ሲ፣ ከም ሙሴ ዝበለ ትሑት ሰብ ሲ የለን እኮ ኢሉ። ከም ሙሴ ሲ ትሑት ሰብ የለን ኢሉ። ግን ጌጋ ግን ናብታ ምድራዊት ከነኣን፣ ናብታ እግዚኣብሔር ዝመሓለሎም ማለት እዩ። ካብ ግብፂ ከውፅኦም ከሎ ሲ ፕሮሚስ ኣትሎም ናብታ ፀባን መዓርን ተውሕዝ ምድሪ ክኣትዉ ማለት እዩ። ሙሴ ግን ሓንቲ ነገር ጥራይ ተጋግዩ። ኣብታ ማይ መሪባ ማለት እዩ። ብሰንኪ እዚኣ ከዓ ኣይትኣትዋን። ኣብ ማዕዲ ከዓ ኢኻ ትሪኣ። ኣይትኣትዋን ኢኻ ኢልዎ። ለሚንዎ ከዓ፣ ደልዩ። በዚ ነገር እዚ እንታይ ክትገብር ኢሉ ሽዑ? በዚ ነገር እዚ ከይትመፀኒ ኢልዎ ሽዑ እግዚኣብሔር። በቃ ኢለካ እየ። ኣይትኣትዋን ኢለካ እየ። ኢሉ ከዓ የሕዝነካ ምሽ? ኣነ ኩሉ ግዜ ብዛዕባ ሙሴ ክሓስብ ከለኹ፣ ዋይ ዝኾነ እንደ ሰብ እንዳኣተወ ሲ፣ ዋይ ሙሴ ዘይኣተወ፣ እዚ ኩሉ ሕጋጋት ዘምፅእ ኣሎ። ዋላ ካብቲ ከረን መፂኡ ክኾን ሕግታት 40 መዓልቲ 40 ለይቲ ምሽ ፀኒሑ? ተናዲዱ ምሽ? ኣሮን ሓው ለኻኺሞም ፀኒሑ። ነቶም ህዝቢ ማለት እዩ። ሓሪቑ። ሰይርወን ከዓ ብሕርቃን ዝኣክል ነተን ክልተ ፅላት ከዓ ሰይርወን እዩ። እንደገና ከዓ ናብ ላዕሊ ተመሊሱ ማለት እዩ። ሙሴ ብጣዕሚ ቀናእ ዝነበረ፣ ትሑት ዝነበረ፣ ብትሕትናኡ ከዓ እግዚኣብሔር ዝመስከረሉ ማለት እዩ። እዚ ኩሉ ማእለያ ዘይብሉ ፅቡቕ ነገር እንዳሃለወ ከሎ ግን ንኣምላኽ ሓቲትዎ፣ ደጊሙ ሓቲትዎ። ኣምላኽ እንታይ ኢልዎ? በዚ ነገር እዚ እንታይ ኢልዎ? ከይትመፀኒ ኢልዎ። በቃ ኣይትኣትዋን ኢኻ። ኣብ ማዕዲኻ ከዓ ትሪኣ እምበር ኣይትኣትዋን ኢኻ። ስለዚ እታ ናይ ኣምላኽ ጸሎት፣ ናይ ሙሴ ጸሎት ሲ ፍቓድ ኣምላኽ ኣይኮነትን ነይራ ማለት እዩ። እግዚኣብሔር በቃ ኢልዎ እዩ እግዚኣብሔር። ኦኬ፣ እግዚኣብሔር ኣምላኽ ይመስገን። እስከ ጳውሎስ ምዕራፍ፣ ሶሪ፣ ኣብ ቀዳማይ ጴጥሮስ፣ ካልኣይ ጴጥሮስ ምዕራፍ 12 ዘሎ ሓሳብ ንርኢ። ጥቕልል ብዝበለ ማለት እዩ። ሕጂ ጳውሎስ ናብ ገነት ከም ዝተዘረፈ ይነግረና ኣብኡ። ሰብ ከዓ ክዛረብ ብዘይክእል ቋንቋ ከዓ ሰሚዑ ማለት እዩ። ስለዚ እንታይ ይብለና እግዚኣብሔር ኣምላኽ ይመስገን? ብምኽንያት እቲ ብሉጽ ራእይ መታን ከይዕበ ኢሉ። ብምንታይ? ብምኽንያት እቲ ብሉጽ ራእይ መታን ከይዕበ። ናይ ኣምላኽ ሰብ ዘውድቖ ካብቲ ቀንዲ ምኽንያታት ትዕቢት እዩ። ጸጋ ዘብዝሐሉ ሰብ ዘውድቖ ሓንቲ ካልእ ኣሎ እንድዩ? ሓንቲ ካብኣት እንታይ እያ? ትዕቢት እያ። ሕጂ ጳውሎስ እንታይ ኢሉ? ሕጂ ጸልዩ እኮ እዩ። መልሲ ከዓ መጺእዎ እዩ። መልሲ ኩሉ ግዜ መጸና ኣይመጸና ማለት ኣይኮነን። መልሲ መጸና እዩ። መልሲ ናይ ግድን ዝመጸና። ግን እቲ ዝመጸና መልሲ ግን እግዚኣብሔር ካብ ፍጽምንኡ ተበጊሱ ንዓና ዘዕግብ ዘይኮነስ፣ በቃ ብኩሉ ፈላጥነቱ ሲ ፐርፌክት ዝኾነ መልሲ ዝህብ ማለት እዩ። ንዓና እዚ ከዕግበና ይኽእል እዩ። ሳቲስፋይ ዘይገብረና ኣይኮነን ንዓና ማለት እዩ። ኣምላኽ ግን ንዓና ሰናይ ስለ ዝሓስብ፣ ብዛዕባ እቲ ግዜያዊ እንሓልፎ ናብራ ዘይኮነ ዝሓስብ፣ ብዛዕባ ዘለኣለምነት ዝሓስብ እግዚኣብሔር። ብዛዕባ ዘለኣለምነትና እዩ ዝሓስብ ቀንዲ እግዚኣብሔር። ኣምላኽ ይመስገን። ስለዚ ጳውሎስ መታን ከይዕበ ኢሉ። ብምኽንያት እንታይ? ካልእ ሃዋርያ ዘይበጽሖ ሳልሳይ ሰማይ ገነት ከም ዝበጽሐ፣ ከም ዝተዘረፈ፣ ብምኽንያት ንሱ መታን ከይዕበሲ ኢሉ። ኣብ ምንታይ? ኣብ ስጋይ እንታይ ኢሉ? መልኣኽ ሰይጣን ዘሳቀየኒ ተዋህበኒ፣ ግራጭ ኢሉ። እግዚኣብሔር ኣምላኽ ይመስገን። ኢማጂን፣ ጳውሎስ ዝኣክል መልኣኽ ሰይጣን ክወሃቦ፣ ዘሳቀዮ፣ ዘቐንዝዎ። ሕጂ እቲ መልኣኽ ሰይጣን ክልተ ነገር እዩ። ሓደ ሕማም ኣብ ገዛ ርእሱ ኣብኡ ዝጠብቆ ሕማም ነይርዎ። ከምቲ ኣብቲ ድሕሪ ባይታ ክትነግሮ ማለት እዩ። ዘሳቀዮ ማለት እዩ። እቲ ካልኣይ ከዓኒ ክፉኣት ሰባት ከዓ ነይሮምዎ። ኣብ ኩሉ ኣሕዋት ድዮም፣ ኣሕዋት ዘይኮኑ ድዮም፣ ኣብ ኩሉ መንገድታቱ ዝኽልክልዎ። ዋላ ኣብ ምዕራፍ፣ ክናፍቐኩም ክንበጽሐኩምስ ብዙሕ ድሌት ነይሩና ኢሎም፣ ቀዳማይ ተሰሎንቄ ምዕራፍ 2 ማለት እዩ። ግን እንታይ ኢሉ? ድሌት ክልተ ግዜ ደሊና ነይርና ኢሉ። ግን እንታይ ኢሉ ሽዑ? ሰይጣን ዓገተና ኢሉ። ሕጂ ሰይጣን፣ ኣነ ሰይጣን እየ ተመለስ ኢልዎ ዘይኮነ ጳውሎስ፣ ኣብ ሰባት ኮይኑ ግን እንታይ ገይርዎ ማለት እዩ? ዓጊትዎ። እግዚኣብሔር ኣምላኽ ይመስገን። ክለዓለለይ እንታይ ገብረ ኮይኑ? ሰለስተ ሳዕ ዶ ይመስለኒ? ሰለስተ ግዜ መስለኒ። ሰለስተ ሳዕ ንኣምላኽ ሓቲትዎ ጳውሎስ። በቃ፣ you know፣ መቸም ነብስኻ ኣብ ኣካላት ስጋ እዚ ሕማም ክለግበካ ከሎ ወይ ካልእ ዘቐንዙ ነገር ክብለካ ከሎ ጥዑም ኣይኮነን። ጥዑም ኣይኮነን። ስለዚ ክለዓለለይ ከዓ ንኣምላኽ እንታይ ገበርኩ? ሰለስተ ሳዕ ሓቲትዎ ጳውሎስ ማለት እዩ። ሓይለይ ኣብ ድኻም እዩ ዝግለጽ እሞ ጸጋ ይኣኽለካ ኢሉ። ሓይለ ምንታይ? ሓይሊ እግዚኣብሔር እሲ ኣብኡ ተገሊጹ፣ እግዚኣብሔር ኣምላኽ ኣብ ድኻሙ። ስለዚ ኣምላኽ ዝሓስቦ ሰናይ፣ ከምቲ ሓንቲ መጀመርያ ዝበልኩም፣ ሰናይን ጽቡቕን ምሉእን እዩ። ስለዚ ብምኽንያት እቲ ብሉጽ ራእይ ጳውሎስ መታን ከይወድቕ፣ ከይዕበ፣ ካብቲ ኣምላኽ ዝደልዮ መታን ከይተርፍ፣ ንሳ ኣብ ስግኡ ኮይና ዘለኣለምነቱ ንክጽብቕ፣ መጻኢ ይኩን ኩሉ ነገር እታ ክኸውን ሴፍ ክኸውን እግዚኣብሔር ኣምላኽ ይመስገን። ምኽንያቱ ሓደ ካብቲ ናይ ኣምላኽ ሰብ ዝወድቀሉ ምኽንያታት ትዕቢት እዩ። ትዕቢት እዩ። ኣምላኽ ጸጋ የብዝሐሎም እሞ ብኢዶም ብዙሕ ትምህርትን ተኣምራትን ይኾኑ እሞ ብዙሕ ነገር የብሎም እሞ ሽዑ እንታይ ተብሉ? ኣምላኽ ዝሃቦም ረሲዖም ብትዕቢት ከዓ እንታይ ይገብሩ? ይወድቁ ማለት እዩ። እግዚኣብሔር ግን ጳውሎስ ብትዕቢት ክወድቕ ኣይደልዮን። የሱስ ክርስቶስ ጎይታ እዩ። ዝዓበየ ምሳሌና ከዓ ዝዓበየ ጎይታ የሱስ ዝዓበየ ምሳሌና ማቴዎስ ምዕራፍ 26 ኩልና ነውፃ ኢና መጨረሻ 26፣ 29፣ ምዕራፍ 26 ኮይና ጥቕሲ 39 ጥቕሲ 42 ክልተ ግዜ ተደጊማ ኣላ። ኦኬ፣ የሱስ ክርስቶስ ናብ መስቀል ኣብ ዝኸደሉ ዝነበረ ማለት እዩ፣ ኣብቲ ምስ ቀረበ ዘሎ ኩነታት እዩ ትፈልጥዎኹም። ቁሩብ ርሕቕ ኢሉ ብገጹ ተደፊኡ ጸለየ፣ በለ እውን፣ "ኣቦይ፣ ዝከኣል እንተኾይኑሲ እዛ ጽዋእ እዚኣ ካባይ ትሕለፍ፣ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን።" እንታይ ኢሉ የሱስ ክርስቶስ? ዝከኣል እንተ ደኣ ኮይኑሲ፣ ይልምን እኮ እዩ ዘሎ። ይሓትት እኮ እዩ ንእግዚኣብሔር ኣቦ። ዝከኣል እንተ ደኣ ኮይኑሲ፣ እዛ ጽዋእ እንታይ ትኹን? ካባይ ትሕለፍ። ግን እቲ ሽዑ ኣነ ከም ዝደልዮ፣ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን። ሕጂ the same thing ደጊሙ ኣሎ ኣብ ጥቕሲ 42 ማለት እዩ። ከም ብሓድሽ ካልኣይ ሳዕ ኢሉ ኸ። ከም እንታይ ገይሩ? ከም ብሓድሽ ካልኣይ ሳዕ ከኣ ኣቦይ ከይሰተኽዎ ክሓልፍ ዘይከኣል እንተኾይኑስ ፍቓድካ ይኹን ኢሉ ጸሊ። እስኪ 42፣ ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ከይሰተኽዎ ክሓልፍ ዘይከኣል እንተኾይኑስ ከም ፍቓድካ ደኣ ይኹን። ሕጂ ምኽንያቱ ናይ ብዘሎ ሰብ መርገም ክሓምሸስ ዝኽእል ኣብ ምንታይ ጥራይ? ኣብ መስቀል እዩ። ኣብ መስቀል ጥራይ እዩ ህይወት ክርከብ ዝኽእል ማለት እዩ። ስለዚ ናይ ግድን እታ ጽዋእ እንታይ ክገብር ኣለዎ? የሱስ ክርስቶስ ክሰትያ ኣለዎ ማለት እዩ። ናይ ግድን ንሕና ብህይወት መታን ክንረክብ፣ ህይወት መታን ክንረክብ፣ ካብ ሞት ናብ ህይወት መታን ክንሰጋገር፣ ካብ ዘለኣለማዊ ክፍኣት ኩነኔ ካብ ናብ ዘለኣለማዊ ህይወት መታን ክንሰጋገር፣ የሱስ ክርስቶስ ብሽሕ እኳ እንተጸለየ፣ ክትሓልፈሉ እኳ እንተደለየ፣ ግን እታ መንገዲ ግን ኣምላኽ ዘዳለዋ ቅንዕቲ መንገዲ እያ። እግዚኣብሔር ኣምላኽ ይመስገን። ብዘሎ ሕልቅነት ስልጣናትን ኣጽዋሮም ዝገፍላ ኣበይኒት እያ? ኣብ መስቀል እያ። ከጽድፎ እኮ ናብ ጽርፈት ወሲዶም እዮም። ሓደ ግዜ ከጽድፎ ብኣኽን መንገዲ ኣምላኽ ግን ብኣ ኣይኮነትን። መንገዲ ህይወት ትርከባ ግን ብኣ ኣይኮነትን። እግዚኣብሔር ኣምላኽ ይመስገን። መንገዲ ህይወት መስቀል እያ። ስለዚ ጸልዩ ክርስቶስ ደልዩ ክትሓልፈሉ ማለት እዩ። ግን ፍቓድ ኣቦ ግን ኣብ መንገዲ መስቀል እያ። እግዚኣብሔር ኣምላኽ ይመስገን። ስለዚ እንታይ ክብል ደልየ? ኩሉ ትደልዮ ነገር ይኾነልካ ማለት ኣይኮነን። ኩሉ ካብ ኣፍካ ዝወፅእ ቃልስ ይኾነልካ ማለት ኣይኮነን። ቢከርፉል ማለት እዩ። ኩሉ ትደልዮ ነገር ዘርዝረልኩም ኣለኹም። ኣየናይ ይፍጽም፣ ኣየናይ ይፍጽም፣ እምነት ድዩ፣ እቲ ከም ፍቓድ ምንባር ድዩ፣ ኣብ ቃል ምጽናዕ ድዩ፣ ካልኣ መጨረሻ ኻኒ ከም ናይ እግዚኣብሔር ፍቓድ ምጽላይ። ስለዚ ብጥቕልል ብዝበለ ሓሳብ ንሕና ዝበልናዮ ኩሉ ኣይከውንን። ንሱ ዝበሎ ጥራይ ዝኸውን። ምክንያቱ ኩሉ ከኣል ስለ ዝኾነ፣ ኩሉ ፈላጢ ስለ ዝኾነ፣ ኣብ ኩሉ ቦታ ስለ ዝርከብ፣ ንዑ ዝኽልክሎ ዝኽእል ሓይሊ ስለ ዘየለ፣ ብገዛእ ርእሱ ክገብር ብቕዓት ስለ ዘሎ እግዚኣብሔር ኣምላኽ ይመስገን። ስለዚ ንሕና ከም ፍቓድ ኣምላኽ እንጽልዮ ዘበለ ኩሉ ጸሎት ኣይገብር እዩ። ሕጂ ሓደ ሓደ እንታይ ከም ዝበልኩኹም ኣምላኽ ምስ ጸለኻ ታይም ብዘይገድስ ማለት እዩ። ግን ናይ ግድን ይዛረበካ ማስት ማለት እዩ። ምክንያቱ ዝዛረብ ኣምላኽ እዩ። እቲ ዝዛረበካ ዘሎ እቲ መልሲ ግን ከዕግበካ ይኽእል፣ ዘይከዕግበካ ይኽእል። ምክንያቱ ከም ፍቓዱ ስለ ዝበለና ማለት፣ ከም ፍቓዱ ትብል ሓሳብ ስለ ዘለዋ ማለት እዩ። ከዕግበካ ይኽእል፣ ዘይከዕግበካ ይኽእል። ኣምላኽ ግን ፍጹም ስለ ዝኾነ፣ ንዓና እኳ ዘይጥዕመና ኩነታት እንተኾነ፣ ንሰናይና ስለ ዝሓስብ እግዚኣብሔር ምሉእ መልሲ እዩ ዝበና። እግዚኣብሔር ኣምላኽ ይመስገን። ኣምላኽ ጸሊኻ ጸሊኻ እንተ ደኣ ሳይክል ሂቡካ ወይ መኪና ሂቡካ ትጸድፈላ እንተ ደኣ ኮንካሲ እንታይ ትርጉም ኣለዎ? ትርጉም የብሉን። ኣይበካን ዋላ ክኽፍለካ ይኽእል እዩ። እንታይ ይበካ መልሲ እያ። ኣምላክ ከም ዝህብ ግን ንፈልጥና ኣይኮነን ድዩ? እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ካብቲ መጀመርያ ዝረኣናዮ ዘይምቀል ባህርዩ፣ ዘይምቀል ባህርዩ። ስለዚ ምኽንያቱ እዚ ኩሉ ዝበልናዮ እንተ ደኣ ኮይናስ ንሕናስ ኣምላኽና ማለት እዩ። ኣይኮነን። ዓቢና፣ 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 ዓቢና ጸጋ እንተብዝሐልና፣ እግዚኣብሔር መንፈስ እንተብዝሐልና፣ ዋላ ብሓዊ ዘውርድ ተበልና፣ ሰብ ምዃንና ኣይትረፈና መጨረሻ ማለት እዩ። ጸጋ ዘብዝሐልና ሰባት ምዃንና ኩሉ ዝበልናዮ ኣይከውንን እዩ። ኣምላኽ ኩሉ ዝበሎ ግን ይኸውን። በዓል ስልጣን ኣምላኽ እዩ። ኣምላኽ ኣብ ዘይቅረብ ብርሃን ዝነብር ኣምላኽ እዩ። ብመንነቱ ከተመጺኻዮ ኸዓ ዘይጻወር ኣምላኽ። ተጻዋርነት የብሉን ብመንነቱ። እግዚኣብሔር ኣምላኽ ይመስገን። ካልእ ኩሉ ምሕረት ይግበረሉ እዩ። ንኣምላኽ እንተ ደኣ ተባኢስካ ምሽ፣ ሰብ ምስ ሰብ ተተባኢሱ ምሽ ሰብ ኣምላኽ ይዓርቆ ኢልዎ። ኣምላኽ ምስ ሰብ ተተባኢስካ መን ይዓርቆ? ማንም ክዓርቆ ይኽእል ነገር የለን። ምኽንያቱ ምስቲ ቀንዲ ተባኢስካ ስለ ዘለኻ። እግዚኣብሔር ኣምላኽ ይመስገን። ስለዚ ኣምላኽ ክንፈልጦ ንስዓቦ። እግዚኣብሔር ኣምላኽ ይመስገን። ሃሌሉያ። እንተፈሊጥካዮ፣ እንተቐሪብካ ኸዓ ሞር ናይ እግዚኣብሔር መንነት፣ ናይ እግዚኣብሔር ከኣልነት፣ ናይ እግዚኣብሔር ኩሉ ፈላጥነት፣ ናይ እግዚኣብሔር ኩሉ ምርካብነት እግዚኣብሔር ትፈልጥ እሞ ንስኻ ኸዓ ጸጋ ዝበዝሐልካ ሰብ ምዃንካ ትርዳእ። ሽዑ ንኣምላኽ ትፈስስ። ንኣምላኽ ተመስግን። ንጸሊ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ኣምላኽ ይመስገን። ሃሌሉያ ኢየሱስ። እግዚኣብሔር ካብ ምሕረቱ ዝተላዕለ፣ ካብ ለውሃቱ ዝተላዕለ እግዚኣብሔር ኣምላኽ ይመስገን። ንወዱ ኣብ መስቀል ብምሽንካር፣ ንወዱ ኣብ መስቀል ብምሕላፍ እግዚኣብሔር ኣምላኽ ይመስገን። ሃሌሉያ። ብኡ ድማ እምነት ብምቕባል ተመቓልቲ ኣምላኻዊ ባህሪ ገይርና ኣሎ። ኢየሱስ ክርስቶስ ጎይታ እዩ። ካብ ገዛእ ርእስና ዝኾነ ወላ ሓንቲ ነገር የለን። ካብቲ ክርስቶስ ዝኸፈሎ ዋጋ፣ ዝወዓሎ ውዕለት ዝተላዕለ ግን እግዚኣብሔር ኣምላኽ ይመስገን፣ ኣነ ንስኻትኩም ውሉድ ኣምላኽ ኮይና ኣለና። ሃሌሉያ። ውሉድነት እኮ ኣሎ ኣይኮነን ኣሕዋተይ፣ ክብረት እኮ እዩ። ውሉድ ኣምላኽ ምዃን ክብረት እዩ። እግዚኣብሔር ኣምላኽ ይመስገን። ካብቲ መላእኽቲ ኮይኖሞ ዘለዉ ሲ እቲ ኣምላኽ ንዓና ዝገብርዎ ዘሎ ይዓቢ። ምኽንያቱ እግዚኣብሔር ሲ ንመላእኽቲ ውሉደይ ይብሎም እዩ፣ ንዓይን ንዓኻትኩም ግን ውሉደይ ዝብለና እግዚኣብሔር። ስለዚ ኣምላኽ ዝሓስበልና ሓሳብ መፈጸምታን ተስፋን ክህበኩም ሲ ሓሳብ ደሓን እምበር ከም ዝብለና እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ። ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘመናት ገና ከይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ኢኻ፣ የለን እውን ብድሕሬኻ እግዚኣብሔር ኢኻ። ካብ ጥንቲ ኣምላኽ ኢኻ፣ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ ኣንበሳ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ። ካብ ጥንቲ ኣምላኽ ኢኻ፣ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ ኣንበሳ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ። ካብ ጥንቲ ኣምላኽ ኢኻ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋን ንጉስ ነገስታት ናይ ይሁዳ ኣንበሳ ኢየሱስ ኢኻ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ። ካብ ጥንቲ ኣምላኽ ኢኻ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ ኣንበሳ ኢየሱስ ኢኻ ንስኻ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ። ኣብ ጥንቲ ኣምላኽ ኢኻ ኣብ መጀመርታ ቀዳማይ ዳሕራይ ኣልፋን ኦሜጋን ንጉስ ነገስታት ናይ ይሁዳ ኣንበሳ ኢየሱስ ኢኻ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ። ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ። ካብ ጥንቲ ኣምላኽ ኢኻ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ ኣንበሳ መን እዩ ንሱ ስም? ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ፣ ኢየሱስ ኢኻ ኢየሱስ። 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 ኣብ ህይወተይ ከም ዘይትጋገ ርእየካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ዘመነይ ከም ዘይትጋገ ርእየካ፣ ኣይትጋገን፣ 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 ኣይትጋገን ኢኻ። ኣብ ዘመንና ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ህይወተይ ከም ዘይትጋገ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኢየሱስ ኣይጋገን እዩ ኣብ ህይወትና። ኣብ ህይወትካ ኢየሱስ ኣይጋገን እዩ። ኣብ ህይወትኪ ኢየሱስ ክርስቶስ ኣይጋገን እዩ። ኣብ ህይወተይ ኢየሱስ ክርስቶስ ኣይጋገን እዩ። ኣብ ዘመንና ንሱ ኣይጋገን እዩ እግዚኣብሔር። ኣብ እንሓልፎ መንገዲ ንሱ ኣይጋገን እዩ። ኣብ ናብራና ንሱ ኣይጋገን እዩ። ኣብ ንኸዶ መንገዲ ንሱ ጌጋ ይብሉን እዩ። ኣብ ዝብሎ ቃል ንሱ ጌጋ ይብሉን። እግዚኣብሔር ኣምላኽ ይመስገን። ኣብ መሪሕነቱ ጌጋ የለን። እግዚኣብሔር ኣምላኽ ይመስገን። ኣብ ጉስነቱ ጌጋ የለን። እግዚኣብሔር ነመስግነካ ኣለና እግዚኣብሔር ኣምላኽ። ንባረኸካ ኣለና እግዚኣብሔር ኣምላኽ። ኣምላኽ እሙን ኮይንካ ንዘላለም ስለ ትነብር እግዚኣብሔር። ሳላ እሙን ምዃንካ እግዚኣብሔር ኣባኻ ተጸጊዕና ንኸይድ ኣለና እግዚኣብሔር። ኣብ ጉስነትካ ተሓቒፍና ንነብር ኣለና እግዚኣብሔር። ጥዒሙና ንነብር ኣለና እግዚኣብሔር። ብለውሃት ትመርሐና ደስ እንዳበለካ እግዚኣብሔር። ኣብ ምስጋናና ኣምልኾና ውዳሴና ውሰዶ እግዚኣብሔር። ንስኻ ኩሉ ዘበለ ኣምልኾ ዘበለ መዝሙር ዘበለ ስግደት ዘበለ ኩሉ ክትወስድ ንስኻ ብቑዕ ኢኻ። ኣብ ሰማይ ምትኾን ኣብ ምድሪ እግዚኣብሔር ነቲ መጽሓፍ ክግንጽሎ ነቲ ማሕተም ድማ ክፈትሖ ዝሰዓረ የለን። ንስኻ ግን ስዒርካ ኢኻ እግዚኣብሔር። ጎይታ የሱስ ንስኻ ግን ዝሰዓርካ ጎይታ ኢኻ። ንስኻ ግን ነቲ ሸውዓተ ማሕተም ዘለዎ ዝፈታሕካ ጎይታ ኢኻ እግዚኣብሔር። ነመስግነካ ኣለና እግዚኣብሔር። ጎይታ የሱስ ነመስግነካ ኣለና። ክብሪ ንዓኻ ይኹን እግዚኣብሔር። ናብ ክብረት ስለ ዘእተኻና እግዚኣብሔር። ናብ ዘለዓለማዊ እግዚኣብሔር ህይወት ስለ ዘእተኻና። ዓሌት ኣምላኽ ስለ ዝገበርካና እግዚኣብሔር። ስድራ ቤት ኣምላኽ ኣጋይሽን መጻእተኛ ዘይኮንና እግዚኣብሔር። ኣብ ቤት ከም ውሉድ ኮይንና ክንመላለስ ትብዓት ስለ ዝሃብካና እግዚኣብሔር። ከም ባሮት ዘይኮነ እግዚኣብሔር ከም ውሉድ ኮይንና ክንመላለስ ሳላ ውሉድነት ምዃንና ድማ እግዚኣብሔር ወረስቲ ስለ ዝገበርካና እግዚኣብሔር። ንኣምላኽ ወረስቱ ንክርስቶስ ከዓ መዋርስቱ። እግዚኣብሔር ስምካ ይባረኽ። ክብሪ ንዓኻ ይኹን እግዚኣብሔር። ስለቲ ዝኸፈልካና ባህርያትካ እግዚኣብሔር። ተመቓልቲ ኣምላኻዊ ባህሪ ክንከውን እግዚኣብሔር ሎሚ ከዓ እቲ ዝገበርካና ክብሪ ንዓኻ ይኹን። እግዚኣብሔር ሃሌሉያ። ነመስግን በል እግዚኣብሔር ይመስገን። ኣምላኽና እግዚኣብሔር ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣምላኽና ዓብዪ ኣምላኽ ስለ ዝኾንካ እግዚኣብሔር ስምካ ይባረኽ። ተመቐልቲ ኣምላኻዊ ባህሪኻ ክንከውን እግዚኣብሔር ሎሚ ብክርስቶስ ናብ መጓሰኻ ስለ ዘእተኻና ነመስግነካ ኣለና። ምሳና ኩሉ ግዜ ክሳዕ መወዳእታ ድማ ዝገብር ዝነብር መንፈስ ቅዱስ ስለ ዝሃብካና፣ ዝመርሐና፣ ናይ ዝሓለፈ ዘዘክረና፣ ናይ ዝመጽእ ዘፍልጠና፣ ዝግስጸና፣ ዘእርመና፣ ዘቕንዐና መንፈስ ቅዱስ ኣብ ውሽጥና ዝሃብካና ነመስግነካ ኣለና እግዚኣብሔር። ኩሉ ግዜ ከዓ ክሳዕ መወዳእታ ዓለም ምሳና ስለ ዝኾንካ እግዚኣብሔር፣ ኣብ መንገዲ ስለ ዘይትሓድገና እግዚኣብሔር፣ ብየሱስ ክርስቶስ ስም ንባረኸካ ኣለና። ቃልካ ድማ ስለ ዝገለጽካልና ክብሪ ንዓኻ ይኹን እግዚኣብሔር። ተሪፉ ዘሎ ግዜና ብሽም የሱስ ክርስቶስ ስም ንዓኻ ሓሊፍና ንበካ ኣለና እግዚኣብሔር። ኩሎም ኣብዚ ዘገልገሉ ኣሕዋት ድማ ብየሱስ ክርስቶስ ስም ጸጋ የብዝሐሎም። መዓልትና ይባረኽ፣ ምሸትና ይባረኽ፣ ኣገልግሎትና ይባረኽ፣ ህይወትና ናብራናን ኩሉ ይባረኽ፣ ስራሕና ይባረኽ። ብሽም የሱስ ክርስቶስ ስም ኣሜን።